ይረኻኽበሉ፣ እንታይ ገይረ ኣፉ የትሕዞ፣ ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ ይረኻኽበሉ፣ እንታይ ገይረ ኣፉ የትሕዞ ንዓይ ይምልከት ማለት እዩ። ኣቐዲምና ኣብ ሜድያ ምዝራብ ትርጉም ስለ ዘይብሉ እዩ። ክቡራት ተዓዘብቲ። ክቡራት ኣሕዋት፣ ነሽነሽ ንዓይ ክክህሰኒ ደልዩ ኣሎ። ንዓኻ በቃ ኣፍካ ክትሕዘካ ይብል ኣሎ፣ ይፍክር ኣሎ። ስለምንታይ ወፂአ ኣብቲ ናይ ሶሎ ሚድያ ብቋንቋ ጀርመን ሓበሬታ ናብ ህዝቢ ጀርመንን ናብ መንግስቲ ጀርመን ስለ ዘርጋሕኩ ክሰሰኒ። ወላ ሓንቲ ሽግር የብለይን። ኣነ ኣብዚ ዓዲ ተወሊደ ዓብየ፣ ሕጊ ይፈልጥ እየ። እቲ ኣነ ተዛረብክዎ ኣብኡ ኣብ ፖሊስ ከይዳ፣ ቤት ፍርዲ ከይዳ ሃማ ክደግሞ እየ ጥራሕ። ንስኻ ከም ሓደ ኣድቨርታይዘር፣ ጆርናሊስት፣ ዩቲዩበር ናይ ብሪጌድ ንሓመዱ ኢኻ ትፍለጥ። እሱ ኣነ ኢለ ጎስጋሲ ናቶም ከም ዝኾንካ፣ ኣብ ዝኾነ ፌስቲቫል ናቶም ከይድካ ካመራ ሒዝካ ነቲ ኣብኡ ዝካየድ ነገራት ቀዲሕካ መደባት ትሰርሕ፣ ንዖም ኣድቨርታይዝ ትገብር፣ ሰብ ትግስግስ፣ ኩሉ እቲ ናቶም ማይንድሴት ትድግፎ። ንሶም እዮም እኮ ኣብዚ ከም ቴሮሪስት ሎማዓንቲ ይቁጸሩ ዘለዉ ኣብ ጀርመን፣ ዓዲ ሕጊ ስለ ዝኾነ። ከመይ ጌርካ ፖሊስ ትሃርም፣ ኣካል ናይ መንግስቲ ትሃርም፣ ከምኡ ድማ ንውጹዕ ህዝቢ ትሃርም፣ ንሲቪሊስት፣ ንስደተኛ ከማኻ። ብዛዕባ ነሽነሽ ክንዛረብ መጺና ኣለና። ነሽነሽ ተስፋ ኣለም ተሪኢኹሞ ትማሊ እዩ ወይ ብቅድሚ ትማሊ ኣብቲ ናቱ ዩቲዩብ ላይፍ ወጺኡ ብዛዕባይ ብዙሕ ይዛረብ ነይሩ። እቲያ ቀንዲ ኣርእስቲ ሓንቲ ቪድዮ እያ ነይራ። እቲያ ቪድዮ ኣብ ሶሎ ሚድያ ትበሃል ዓባይ ዩቲዩብ ቻናል ናይ ኤርትራውያን ሃገራውያን ኣብኡ እያ ተሰሪሓ። ማለት ኣነ ኣብኡ ከም ጋሻ ተዓዲመ ነይረ፣ ንዕልል ነርና። እዚ ዝነበረ ጉዳይ ናይ ብሪጌድ ንሓመዱ ኣብ ጀርመን፣ ኣነ ኸዓ ኣብ ጀርመን ተወሊደ ስለ ዝዓበኹ፣ ጀርመን ጽቡቅ ገይረ ስለ ዝፈልጣ፣ ከምኡ ድማ ኸዓ ኣብቲ ሃገራዊ ፖለቲካ ስለ ነጥፍ ከም ጋሻ ኣምጺኡኒ ብዛዕባ እዚ ጉዳይ ክንዛረብ ከም ኮረስፖንደንት። ሕጂ ጽቡቅ ንዕሊልና ኩሉ ማለት ጽቡቅ ንኸይድ ነርና፣ እቲ ኣርእስቲ ጽቡቅ ንኸዶ ነርና። ሽዑ ኣብ ሓንቲ ዝኾነ ፖይንት እንታይ ሽሙ መልኣኽቲ ናብ ህዝቢ ጀርመን ከምኡ ድማ ናብ መንግስቲ ጀርመን ክፍኖ ብቋንቋ ጀርመን ሶሎ ሓቲቱኒ፣ ሶሎሞን ሓውና። ሕጂ ጸገም የብሉን ኢለ ኣነ ኸዓ ብጀርመን ቋንቋ መልኣኽቲ ሰዲደ። ሕጂ እዛ መልኣኽቲ ቆሪጽኩም ሃማን ናብ ፖሊስ ኣብጽሕዋ ወይ ሸር ኣብልዋ ኢልዎም ንዖም ሶሎ፣ እቲ ዋና ገዛ ማለት። ሕጂ ከምኡ ኸዓ ሓደ ወዲ ቆሪጹ ኣብዚ ዩቲዩብ፣ ኣብዚ ቲክቶክ ኣውሪድዋ፣ ከምኡ ድማ ኣብ ዩቲዩብ ሃማን ተዘርጊሓ ትኸውን። ንዓይ ወላ ሓንቲ ሽግር የብሉን። ነሽነሽ ርእይዋ እታ ቪድዮ ማለት። ሕጂ ነሽነሽ ምስ ረኣያ እታ ቪድዮ መልሲ ሂቡ። እታ ቪድዮ ወላ ሓንቲ ጸገም የብሉን። መልሲ ምሃብ እኮ ጽቡቅ እዩ፣ ሰናይ ነገር እዩ። ኣነ ወላ ሓንቲ ኣብኡ ክቃወሞ ይደልን እየ። ሕጂ ግን እቲ ኣብኡ ዛረቦ ዝነበረ ዛረባ ብጣዕሚ ደስ ዘይብለካ፣ ብጣዕሚ ዘሕዝነካ፣ በቃ ወላ ሓንቲ እቲ ናቱ ዝገብሮ ዘሎ ጌጋታት ከም ዋና ሚድያ ንባዕሉ እሱ ኣብ ጀርመን ዓዲ ሕጊ እናነበረ ዝገብሮ ዘሎ ጌጋታት፣ ዓብዪ ጌጋታት ኣብዚ እዋን ኣይተረድኦን ኣሎ። ኣነ እኮ ነሽነሽ ኣቅሪበ ከም ሓወይ ንእሽቶ ከብሎ ይክእልን እየ፣ ብዕድመ ሃማን ይዓብየኒ ኸውን፣ ግን ከም ሓወይ ይዛረቦ ኣለኹ፣ ይምዕዶ እየ ዘለኹ። ንሕና እኮ ደቂ ሓደ ከባቢ ኢና። ተረዲኩም? ንዓይ ሕጂ ሃማን ቤተሰብ እዮም ደዊሎምለይ ትማሊ ተዛሪቦምኒ ብዛዕባ እዚ ቪድዮ። ሕጂ ነሽነሽ እኮ ካብ ሓደ ከባቢ ምሳይ እዩ። ብፍላይ እቶም ኣብ ብሪጌድ ንሓመዱ ይጠፍኡ ዘለዉ ብዙሓት እኮ ካብቲ ናተይ ከባቢ እዮም። ስለዚ ኣነ ቀጻሊ ንዖም ክምዕዶም ወይ እቲ ሕጊ ናይዚ ዓዲ ከመይ እዩ፣ እቲ ኣገባብ ናይዚ ዓዲ ሲስተም ከመይ ይሰርሕ ክርድኦም ይፍትን። ስለምንታይ at the end of the day ብዙሕ ሰብ ሎማዓንቲ ብሰንኪ ገንዘብ ክኸውን ክእል እዩ፣ ንረብሓ ኢልካ ወይ ብዓሌታውነት፣ ብከባቢ ሰነ ሓሳብ ከምቲ ንሪኦ ዘለና ክጠፍእ ክእል እዩ። ሕጂ ንሕና ኸዓ ሰብ ክጠፍእ ኣይንደልን ኢና። እሱ እኮ እቲ ቀንዲ ምኽንያት ስለምንታይ ኢና ንሕና ወፂና ንዛረብ ወይ ንሰባት ንምዕድ፣ ንሕግዞም ስለ ንደሊ። ነሽነሽ ኸዓ ኣብቲ ሚድያ ተሪኢኹሞ መፅእ ኣሎ፣ ንፉዕ እዩ ነይሩ እኮ እቲ መጀመርታ። ደሓን እዩ ነይሩ። ብዛዕባ ምርዓ ናይ ሰባት ይዛረብ ነይሩ፣ ብዛዕባ ደረፍቲ፣ ብዛዕባ በቃ ስፖርት፣ ብዛዕባ ከምዚ በቃ ዓለማዊ ነገራት፣ ካብ ፖለቲካ ርሒቁ በቃ ናይ ምዝንጋዕ፣ ናይ ኢንጆይ፣ ናይ ፋኒ ነገራት፣ ናይ ምስሓቅ፣ ኮሜዲ፣ ከምዚ ነገራት ይሰርሕ ነይሩ ዝወዲ። ጽቡቅ ነይሩ። ሽዑ ሃማን ብዙሕ ሰብ ይፈትዎ ነይሩ። ብዙሕ ካብቲ ሃገራዊ ሃማን እቲ ኤርትራዊ እቲ ወድባት ብዙሕ ይስዕቦ ነይሩ። ዳሕራይ ግን ሸተት ኢሉ ብፍላይ ኣብቲ ጉዳይ ናይ ትግራይ ውግእ፣ ኣብቲ ኩነታት ናይ ትግራይ ብዙሕ ኣብ ናይ ትግራይ ይጸቅጥ ነይሩ። ደሓን ዜና ዝርግሕ ነይሩ ንበል እስኪ፣ ግን ብዙሕ ናብ ትግራይ ይጽጋዕ ነይሩ። ከምዚ በቃ ዳርጋ ትግራዋይ እየ ይብል ነይሩ። ሕጂ እዚ ስለምንታይ ነቲ ሚድያ ክትዕብዮ ርድኣና እዩ። ሰዓብቲ ክትሕዝ፣ ሰብስክራይበርስ ክትሕዝ። ሕጂ ነሽነሽ ቻናል ተሪእናያ 300,000 ኣቦነንት ኣለዋ። መብዛሕትኦም ፍርቆም ንበል ተጋሩ እዮም፣ ተጋሩ እዮም። ሕጂ እሱ ናቱ ሚድያ ክዕቢ ኢሉ፣ ጅቡኡ ክመልእ ኢሉ ናብ ተጋሩ ይጽጋዕ ነይሩ። ንሕና ኸኣ እቶም ደቂ ኣከሎ ግዛይ ከማይ ዝመስሉ፣ በቃ ንሕና ኤርትራውያን ኢና፣ ዓዲ ኣለና፣ ርስቲ ኣቦታትና ኣለና፣ ናትና ሂስትሪ ኣለና። በቃ ንሕና ለሓስሓስ ናብ ተጋሩ ንብልን ኢና ኢልና ካብኦም ርሒቅና ተፈሊና። ሕጂ በዓል ነሽነሽ፣ በዓል ሰልጠነ፣ በዓል ክፍሎም፣ እዚኦም ትግራይ ትግርኒ ካብቲ ኣከሎ ግዛይ ዝመፁ ተወዳዲቦም ይሰርሑ ነይሮም። ንሕና ሃነ በበይና ንሰርሕ፣ ተወዳዲብና ኣይንሰርሕን ኢና። እዚኦም ግን ተወዳዲቦም እዮም ዝሰርሑ። ሕጂ እቲ ናቶም ዕላማ እንታይ ነይሩ? ነቲ ናትና ሚድያ ከፍርስዎ። በቃ ንሕና ኣብዚ ሚድያ ከይንዕወት፣ እቲ መንእሰይ ናይ ኣከሎ ግዛይ ብፍላይ ንዓና ከይስዕበና ብውሽጢ ይምዕድዎም ነይሮም፣ ይነግርዎም ነይሮም። በቃ ንኣብርሃም ከይትስዕብዎ፣ ሰረሰናይ ግርማይ ከይትስዕብዎ፣ ከምዚ ዓይነት ጎስጋስ ተገይሩ። ንሕና ይስሓትናዮ ንፈልጦ ኢና እኮ። ጸገም የብሉን ግን ወላ ሓንቲ ኢልና። ሕጂ ነሽነሽ ተሪእናዮ ኣብዚ ጉዳይ ናይ ብሪጌድ ንሓመዱ በቃ ናቶም መስርሒ ኮይኑ፣ ናቶም ኢንስትሩመንት። ብፍላይ ናይ መን ተኢልና ናይ ሰልጠነ። ሰልጠነ ናብ ጀርመን ይመላለስ ነይሩ። ተረዲኩም? ኩላትና ርኢናዮ ኢና። ካብ ኣሜሪካ ናብ ጀርመን ይኸይድ፣ ናብ ኢትዮጵያ ይኸይድ፣ ናብ ትግራይ ይኸይድ፣ ናብ ድላዩ ይገይሽ። ደሓን ናብ ጀርመን ምስ መጸ ኩሉ ሻዕ ነሽነሽ እዩ ዝረኽቦ። ብሓንሳብ ኣሎ ቪድዮ ዝገበርዎ፣ ላይቭ ስትሪም ገይሮም፣ ኩሉ ዶኩመንቴትድ እዩ። ሕጂ ኣብኡ ንነሽነሽ ካብቲ ጽቡቕ ዝነበሮ መገዲ ቀስ ብቀስ ስሒቦም፣ ስሒቦም፣ ስሒቦም ናብቲ ፖለቲካ ኣእትዮሞ። ፖለቲካዊ ጎስጓሲ ገይሮሞ። ናቶም ኢንስትሩመንት ኮይኑ። እዚኦም ሰባት ቴሮሪስት ግሩፕ እዮም ተባሂሎም ዘለዉ ኣብ ጀርመን። ክቡራት ኣሕዋት፣ ኣብ ዝኾነ ጋዜጣ ናይ ጀርመን ከይድኩም ኣንብብዎ። እተን ዓበይቲ ጋዜጣ ንብለን ናይ ጀርመን ትረኽቡኻ። ቴሮሪስት ግሩፕ እዮም ተባሂሎም ዘለዉ ብሪጌድ ንሓመዱ ኣብ ጀርመን ኦፊሻሊ። ምስዚኦም ሰባት ኮፍ ኢልካ ክትበልዕ፣ ኮፍ ኢልካ ክትሰኣል፣ ኮፍ ኢልካ ክትውዕል የብልካን። ጸገም ሃተኣቱ። ንዝኾነ ሰብ ክርድኦ ማለት። ነሽነሽ ግን ኣብ ዝኾነ ፌስቲቫል ናቶም፣ ኣብ ዝኾነ ኣኼባ ናቶም፣ ኣብ ዝኾነ በቃ እሶም ዝእክበሉ ቦታ ኣብኡ ሃትሪኦ። ካሜራ ናቱ ሒዙ ይቀድሖም፣ ይስእሎም፣ ምስኦም ይዘናጋዕ፣ ይስዕስዕ፣ ምስኦም ይውዕል፣ ይበልዕ፣ ይሰቲ። ሕጂ መጺኡ ንዓይ ከብለኒ ደልዩ፣ እሱ ኣባል ናይ ብሪጌድ ንሓመዱ ኣይኮነን። ንመን እዩ ክዕሽዎ? እሱ ንዖም ኣይድግፎምን እዩ። እሱ ናቶም ስፖርተር ኣይኮነን። እሱ ንዖም ባይታ ህቦም የለን ኣብዚ ሚድያ፣ እቲ ናቶም ስነ ሓሳብ ናብ ህዝቢ ከብጽሕዎ። እሱ ንዖም ኢሉ መንእሰያት ገስጊሱ ሓደሽቲ ንዖም በቃ ክስዕብዎም ብዛዕባ ብሪጌድ ንሓመዱ ፖዚቲቭ መግለጽታት እናሃበ ንፉዓት እዮም፣ ንፍትሒ ይቃለሱ ኣለዉ፣ ኢሳያስ ከምዚ እዩ፣ ኤርትራ ከምዚ እያ እናበለ ኤርትራ እናጸለማ በቲ ሓደ ወገን ብሪጌድ ንሓመዱ ሃ ንፉዓት እዮም፣ በቃ ይቃለሱ ኣለዉ፣ ተቃለስቲ እዮም እናበለ ንዖም ኣድቨርታይዝ ገብር የለን። ክቡራት ኣሕዋት፣ ርእስና ነስርሓዮ። ንሕና ዝበልና ብጀርመን ኸኣ፣ ምናልባሽ እሱ ጀርመን ቋንቋ ኣይተማሃረን። I don't know። ክንደይ ዓመት ገይሩ ኣብ ጀርመን፣ ኣነ ይፈልጥን እየ። እንታይ ዓይነት ትምህርቲ ወሲዱ ኣብ ጀርመን፣ ኣነ ይፈልጥን እየ። እቲ ኣነ ዝተዛረብክዎ ግን እሱ እዩ ነይሩ በቃ። ኣነ ይበልኩን እሱ ንባዕሉ እምኒ ደርብዩ፣ ሰብ ሃሪሙ፣ ሰብ ፈጊኡ፣ ዕንጨይቲ ሒዙ ንሰብ ሃሪሙ ኣይበልኩን። እቶም ማለት ጀርመን ዘይትርድኡ። እሱ ንባዕሉ ኣብ ሰብ ምህራም፣ ኣብ ፖሊስ ምህራም ኢድ ነይርዎ ኣይበልኩን። ተረዲኩም? ኣነ እንታይ እየ ዛረብ? ኣነ ይፈልጥ እየ እኮ። ኣብ ጀርመን ተወሊደ ዓብየ። ምስ መንግስቲ ጀርመን ኣነ ጸገም ኣይደልን እየ። ንባዕለይ ንዓኹም ናበልኩኹም ሕጊ ኣኽብሩ፣ ስነ ስርዓት ግበሩ፣ ብትሕቲ ሕጊ ንበሩ ናበልኩ፣ ኣነ ስለምንታይ ወፂአ ኣብዚ ገበን ይገብር ይሕሱ? ብዛዕባ ሓደ ሰብ ዘይገበሮ፣ ዘይወዓሎ። ተረዲኩም? ጸለመ እኮ ጌጋ እዩ ኣብ ጀርመን፣ ገበን እዩ። ትኽሰስ። መጽዓቲ መጻካ። ኣነ ሕጂ ጌጋ ዛረብ ተኾይነ ወፂአ ብዛዕባ ነሽነሽ፣ ብዛዕባ ሰልጠነ፣ ብዛዕባ ዝኾነ በቲ ናተይ ዛረባ ክኽሱኒ ይኽእሉ እዮም። ኣነ ግን እቲ ዝዛረቦ ኣብ ቤት ፍርዲ ከይደ ክደግሞ ስለ ዝኽእል ዝኾነ ግዜ ወፂአ ዛረብ ተኾይነ ማለት ወላ ሓንቲ ሽግር የብለይን። ክኸሰኒ ይጽብዮ ኣለኹ። ምተሓጎስኩ፣ ተኸሲሱኒ ኣነ ይሕጎስ። ግን ንዑ ትዋጽኦ ድያ እዛ ጉዳይ? ምሳይ ሃላለኽቲ ኮይኑ ትዋጽኦ ድያ እዛ ጉዳይ? ክዕወተላ ድዩ? ኣነ እኮ ኣብ ጀርመን ተወሊደ ዓብየ። ንሕና ሕጂ ኣብ ጀርመን ኢና ዘለና። ኣነ ወዲ ጀርመን። ነሽነሽ ኣብዚ ጋሻ እዩ። ኣብቲ ትግርኛ ከሽክዑኒ ይኽእሉ እዮም። ተረዲኩም? በቲ ትግርኛ ገይሮም ክታልሉኒ ይኽእሉ እዮም፣ ከሽክዑኒ ይኽእሉ እዮም። ስለምንታይ? ኣብ ጀርመን ስለ ዝተወለድኩ ከምኦም ፐርፌክት ትግርኛ ኣይዛረብን እየ። ሕጂ ሃማን እቲ ትግርኛ ኣመሓይሽናዮ ኣለና። ብትግርኛ ሃማን ከም ቀደም ብቀሊል ንዓይ ከሽክዑኒ ኣይክእሉን እዮም። ጽቡቅ ገይረ ኣነ ባዕለይ ክምልስ ክእል እየ፣ ክገጥም ክእል እየ፣ ክማጎት ይኽእል እየ፣ ወላ ሓንቲ ሽግር የብለይን። ሕጂ ግን ብዛዕባ ጀርመን ኢና እናዛረብ ዘለና። ንስኹም እቶም ብሪጌድ ንሓመዱ ሃማን ቆሪፅኩም ቪድዮታት ሸር ትገብሩ ነርኩም። ምስቲ ባባ ዮናስ ክንዛረብ ኣለና። እስኻ ጀርመናዊ ሃ ብዛዕባ ጀርመን ግበር፣ ኤርትራ ይምልከተካ ንገለ ይኽብለና ሃሎ ምስ ተሓጒስኩም ሸር ኣቢልኩም። ያ፣ ሕጂ ሃ ጉዳይ ጀርመንና እኮ ንዛረብ ዘለና። ናተይ ጉዳይ እኮ። እዚ እኮ ዓደይ እዩ፣ መሬተይ እዩ፣ ርስተይ እዩ። ኣነ ኣብዚ ተወሊደ ዓብየ፣ ንስኹም ኣይኮንኩምን። እዚ ክስሕትዎ የብልኩምን። ዝኾነ ቤት ፍርዲ ዌልካም፣ ጸውዑኒ፣ ክሰሰኒ ነሽነሽ፣ ይጽበየካ ኣለኹ። I'm waiting. Ich warte auf dich. You welcome. ኣነ ዝሓብአሉ ነገር የብለይን። ብሪጌድ ናይ ሓመዱ መንግስቲ ጀርመን ጽቡቅ ስጉምቲ እዩ ገይሩ። ብሪጌድ ናይ ሓመዱ ሓደ ቁጽሪ ሓደ ናይ ትግራይ ምንቅስቃስ እዩ። ዓበይቲ ሓለፍቲ ናይ ብሪጌድ ናይ ሓመዱ፣ እቶም ኣፈነንያ ናይ ብሪጌድ ናይ ሓመዱ ካብ ናብ ኤርትራ ናብ ትግራይ እዮም ዝጥምቱ። ናብ ትግራይ ይመላለሱ። ኣብኡ ምስቶም ዓበይቲ ሓለፍቲ ናይ ትግራይ፣ ምስቲ ሕጂ እዋናዊ ሓላፊ ናይ ትግራይ ዘሎ ጌታቸው፣ ክልቲኦም ኣፈነንያ ናይ ብሪጌድ ናይ ሓመዱ ዝዓበዩ ማለት ኣብዚ ሚድያ ተራሂቦም። ስእሊ ኣሎ እኮ። ንዓይ እኮ ገርመኒ፣ እዞም ሰባት ኣበይ እዮም ዝነብሩ ዘለዉ? ኩሉ እኮ ጭብጢ ኣሎ እኮ፣ ስእሊ ኣሎ እኮ። ሰልጠነ ግርማይ ምስ ጌታቸው ተራሂቡ ተሳኢሉ። በየነ ገረዝጌር ምስ ጌታቸው ተራሂቡ ተሳኢሉ። ዶኩሜንት ኣለና እኮ። ነሽነሽ ምስ ሰልጠነ ከም ዝተሰኣለ፣ ምስኡ ከም ዝወዓለ ቪድዮ ኣሎ፣ ስእሊ ኣሎ። ከምኡ ድማ ምስ በየነ፣ ክንደይ ግዜ ብዛዕባ በየነ ተዛሪቡ ነሽነሽ ኣብቲ ናቱ ዩቲዩብ። ነሽነሽ ይዛረብ ኣሎ፣ እንታይ ጭብጢ ኣለዎ፣ ሊንክ ከምጽእ ኣለዎ፣ ገለ ክበሃል እዩ ኣብርሃም ኢሉ። መዓት ቪድዮ ኣሎ ኮፍ ኢሉ ኣብኡ፣ ተዘይደምሲስዎ ማለት። ብዛዕባ በየነ ክንደይ ግዜ ይዛረብ፣ ብዛዕባ ሰልጠነ ክንደይ ግዜ ይዛረብ ኣሎ። ንዖም ኩሉ ሻዕ ከም ነጋውስ፣ በቃ እዚኦም መራሕቲ እዮም፣ ንፉዓት እዮም፣ ስርሖም በቃ የድንቆ፣ ብጣዕሚ ሪስፔክት ይህቦም። እዚ እንታይ ማለት? ብጀርመን ፕሮፓጋንዳ፣ ነሽነሽ ፕሮፓጋንዳ ሚድያ እዩ። እሱ ኢና ንሕና ኢልና እኮ። ነሽነሽ ናይ ፕሮፓጋንዳ ሚድያ ከም ዝኾነ፣ እቲ ማይንድሴት፣ እቲ ሰነ ሓሳብ፣ እቲ ፕሮግራም ናይ ብሪጌድ ንሓመዱ ናብ ህዝቢ የብጽሖ፣ ሰባት ይግስግስ፣ ሓደሽቲ ኣባላት ይስሕብ። እዚ ናይ ፕሮፓጋንዳ ስራሕ እዩ። እዚ ንባዕሉ ኣካል ናይቲ ቴሮር ግሩፕ ከም ዝኾነ እዩ እኮ። ነቲ ቴሮር ግሩፕ ስፖርት እናገበሮም፣ ነዞም ግብረ ሸበራ ስፖርት ይገብሮም በቲ ሓደ ወገን፣ በቲ ካልኣይ ሸነኽ ከዓ፣ ምስኦም ይውዕል፣ ምስኦም ይሰኣል፣ ኣብ ኩሉ ናቶም፣ ፌስቲቫላት፣ ኣኼባታት ይሳተፍ። ከይተረፈ ሃማን ኣብ ኣዲስ ኣበባ ተሪኢኹሞ ከይዱ ነይሩ። ሕሰቡ እስኪ፣ እንታይ ይዛረብ ኣሎ እዚ ሰብ? እንታይ ይዛረብ እዚ ቆልዓ? እንታይ ይብል ዘሎ ነሽነሽ እኮ ንዓይ ይርድኣኒ የለን። ንዑ ትዋፀእ ተኮይና እዛ ጉዳይ እኮ ጽቡቕ። ንራኸብ ኣብ ቤት ፍርዲ። ክጽበየካ ኣለኹ። ኣዲስ ኣበባ ከይዱ ምስኦም ኣብኡ ውዒሉ ኣብቲ ኣኼባ ዝገበርዎ ቀዲሕዎም፣ ስኢልዎም፣ ኣብቲ ናቱ ዩቲዩብ ኣብኡ ኮፍ ኣቢልዎ ኣሎ። ክንደይ ፌስቲቫል ናይ ብሪጌድ ንሓመዱ ኣብ ጀርመን ዝተኻየደ ከይዱ ንባዕሉ ኣብኡ ተሳቲፉ። ንመን እዩ ከሽክዖ? ንመን እዩ ክታልሎ ደልዩ ዘሎ? መንግስቲ ጀርመን እንታይ ይሓስቦም ዘሎ? መንግስቲ ጀርመን ከምዚ ቀለልቲ በቃ፣ ከይዱ ኣብርሃም ከምዚ እዩ ገለ ኢሉ በቃ እዚ፣ ወላ ሓንቲ ኣብ ጀርመን፣ ካብቲኦም በቃ ኣብ ጀርመን እንታይ ኢሉኒ ንዓይ ኣብ ጀርመን ዝሓመቀ ሰብ ኣብርሃም እዩ። ኣብ ጀርመን ዝሓመቀ ሰብ ኣብርሃም እዩ። እሱ ካባይ ይበልጽ ማለት ብምንታይ ይበልጸኒ? ትግራይ ትስዕር ስለ ዝብል፣ ለሓጺ ናይ ተጋሩ ስለ ዝኾነ፣ ገንዘብ ካብ ተጋሩ ስለ ዝልምን፣ ብኡ በሊጹኒ። ናቱ ፎሎወርስ ፍርቆም ተጋሩ እዮም እኮ። ንሓደ ሰብ በዛሃ ትበልጾ፣ በዛሃ በቃ ትኸብር ብፎሎወርስ። ንሕና ክብሪ ናትና ኣይንሸይጥን ኢና። ከም ነሽነሽ ንገንዘብ ኢልና ናትና ክብሪ ንሸይጥን ኢና። ንሕና ኤርትራውያን ኢና። ምስ ተጋሩ ሰላም ኢና ንደሊ። ኣነ ምስ ተጋሩ ሽግር የብለይን፣ ግን ኤርትራዊ ኮይነ ናብ ተጋሩ ዝቀርብ። ከምዚ ነሽነሽ ዝገብሮ፣ ሰልጠነ ዝገብሮ፣ ጀይ ስቱድዮ ዝገብሮ ንዓና ኣይጠፍኣናን። ንሕና ኩላትና ተጋሩ ኢና፣ ኣሕዋት ኢና፣ ሓደ ህዝቢ ኢና እናበልካ ናብኡ ትጽጋዕ። ፈተውቲ ተብዝሕ። ንሕና ፖለቲካ ንዛረብ ተኾይንና ቅኑዕ ፖለቲካ ክንሰርሕ ኣለና። ኤርትራ ናይ ኤርትራውያን እያ፣ ትግራይ ናይ ተጋሩ እያ። ነናትና ሃገር ኣለና። ስለዚ ነሽነሽ ኣብ ፖሊስ ተደሊኻ ኪድ፣ ናብ ቤት ፍርዲ ኪድ፣ ድላይካ ግበር። ንዓኻ ግን ኣየዋጻካን እዩ። ስለምንታይ? ብኩሉ ጭብጥታት መዓት ተኣኪቡ ኣሎ። ናቶም ኣባል ከም ዝኾንካ ካብ 100% ንላዕሊ ጭብጥታት ከምጽእ ይኽእል እየ ኣነ። ኣባልነት ከም ዘለካ ናይ ብሪጌድ ንሓመዱ፣ ከምኡ ድማ ናቶም ፕሮፓጋንዳ ሚድያ ከም ዝኾንካ ኣብቲያ መደብ እዚ ምስ ተዛረብካዮ ብዛዕባይን ብዛዕባ ሶሎ፣ ብድሕሪኡ እንታይ ጌርካ? ብዛዕባ ናይ ብሪጌድ ናይ ሓመዱ ናይ ኩዕሶ ሊግ ኣብ ጀርመን ዘሎ ብሪጌድ ናይ ሓመዱ ሊግ ናይ ኩዕሶ ሬክላም ትገብር ነርካ። ንዓይ ገሪሙኒ እኮ ምስ ረኣኽዎ ብድሕሪኡ ዝገበርካዮ። እሲ እኮ እቲ ኣነ ብሎ ዘለኹ ኣድቨርታይዝ ትገብር ስኻ ነቲ ናይ ብሪጌድ ናይ ሓመዱ ኩሉ ፕሮግራማት ናቶም ዝገብሮ ነገራት ኩሉ ንዖም ረብሓ ዘምፃሎም። ሕጂ እዚ ፉትቦል ሊግ ረብሓ ኣለዎ እኮ ንዖም፣ ገንዘብ ይረኽብሉ፣ ኣብኡ ማይ ይሸጡ፣ ምግቢ ይሸጡ፣ ፌስቲቫል ይገብሩ፣ እቶም ናቶም ዋጣ መፅኦም ይደርፉ፣ በዓል ክፍሎም በዓል ኪሮስ ይደርፉ፣ ክራር ይሃርሙ፣ ገንዘብ ይእከብ፣ ጎፉንድሚ ገለ ኩሉ እኮ ንዖም ናቶም ረብሓ እዩ ዝግበር ዘሎ። እስኻ እንታይ ትገብር ኣለኻ ከዓ? ኣድቨርታይዝ ትገብር ኣለኻ፣ ንዖም ሬክላም ትገብር ኣለኻ፣ ስፖርት ትገብሮም ኣለኻ። ይርዳእካ ኣሎ እዚ? ዓለም ከመይ ትዘውር ኣላ ትፈልጥ ዶ? ዓለም ክትፈልጥ ኣለካ። ንሕና ስኻ ትግራይ ሃ ትፈልጣ፣ ብዛዕባ ትግራይ ሃ ትፈልጥ ስኻ እኮ። ከመይ ጌርካ ኣብ ትግራይ ትዕወት፣ ከመይ ጌርካ ኣብ ትግራይ ፖለቲካ ከይድካ ትዕወት፣ ለሓስሓስ ትብል ተጋሩ ከይድካ ማዓኮር ትልሕስ ናይ ተጋሩ እሱ ሃ ትፈልጦ። ከመይ ጌርካ ናይ ትግራይ ትስዕስዕ፣ ከመይ ጌርካ ሃ ናይ ትግርኛ ትስዕስዕ፣ ከመይ ጌርካ ናይ ኣምሓሩ ሳዕስዒ ትገብር እሱ ሃ ትፈልጦ። ነሽነሽ እንታይ ካልእ ትምህርቲ ኣለካ ስኻ? ብዛዕባ ዓለም እንታይ ትፈልጥ? ብዛዕባ ጀርመን እንታይ ትፈልጥ ስኻ? ሕጂ እዚ ጉዳይ ጀርመን እዩ። ኣነ ወዲ ጀርመን እየ። ተሓጒሸ ኣለኹ ብጣዕሚ ደስ ኢሉኒ፣ ፅቡቅ ደስ ኢሉኒ። ስለምንታይ ሕጂ ሃማን ብጀርመን ንሰርሕ? ኣነ ኩሉ ሻዕ እኮ ብትግርኛ ይገጥም ኣለኹም እዚኦም ሰባት፣ ተረዲኩም? ካልኣይ ማለት ኣብዚ ተማሂረ ትግርኛ፣ ካብ ስድራ ካብ ገለ ካባኹም ተማሂረ፣ ካብቲ ህዝቢ ምሳኹም እየ ትግርኛ ተማሂረ። ጀርመን ግን ናተይ ቋንቋ እዩ። ጀርመን ናተይ ገዛ እዩ። ደስ ኢሉኒ። ሕጂ ፅቤካ ኣለኹ ነሽነሽ ትፍክር ኣለኻ። በቃ ደብዳቤ ክመፃኒ ይፅበ ኣለኹ። ፀገም ዝበሃል የለን። ደሓን ናበያ ክትወሰካ እዛ መገዲ ክንርኢ ኢና። እዚኣ ዛረባ ተዛረብካያ ፅባሕ ንግሆ ክትጠዓስ ኢኻ፣ ክትጠዓስ ኢኻ። እዚ ብዛዕባይ ተዛረብካዮ ፅባሕ ንግሆ ክትጠዓስ ኢኻ፣ ክትሓፍር ኢኻ። ንባዕልኻ ኣብ ሽግር ክትኣቱኻ፣ እታ ናትካ ዩቲዩብ ሃማን ክትዕፆ ትኽእል እያ። በዓል ሰልጠነ በዓል ውፉይ እናሰማዕኻ ኩሉ ዝነበረካ ዕድል ባዕልኻ ኣባላሽካዮ፣ ንታሕቲ ወዲቕካ። ፖለቲካ ስለ ዘይርዳእካ ንዓኻ። ሃገር ቢዝነስ ኣይኮነን። ቢዝነስ ንበይኒ፣ ዩቲዩብ ቢዝነስ እዩ። ሃገር ግን ሃገር እዩ። ሃገር ኤርትራ ብዙሕ መስዋእቲ ከፊሉ፣ ብዙሕ ሰብ ወዲኡ፣ ብዙሕ ሰብ ሞይቱ። ንስኹም ወፂኹም ትላገፁ ብዛዕባ ኤርትራ፣ ብዛዕባ ውጩ፣ ብዛዕባ ዝሞቱ ዓበይቲ ሓለፍቲ ሌጀንድስ ናይ ኤርትራ ትስሕቁ፣ ትላገፁ። በዓል ሰልጠነ እሱ ይስርሖም። ብዛዕባ ሰብ ሕሜታ ክትላገፅ፣ በቃ ዳው ምግባር እዚ ይስርሖም። እዚኦም ናትካ ኣያታትካ፣ ምስዚኦም ኣትውዕል ስኻ። ንሕና ቀደም ጉሒፍናዮም ነዚኦም ሰባት፣ ቀደም ጉሒፈዮም። ፈልጦም እየ እኮ ኣነ። እቲ ናቶም ማይንድሴት ምስ ረኣኽዎ፣ እቲ ናቶም ስነ ሓሳብ ምስ ረኣኽዎ፣ እዚኦም ሰባት ትሬሽ እዮም። ሰልጠነ ትሬሽ እዩ። ዝኾነ ሰብ ወፂኡ ይፀርፎ፣ ዝኾነ ንእሽቶ ቆልዓ ወፂኡ ንሰልጠነ ይፀርፎ። ንዑ ክስሙ ገንዘብ ስለ ዝደሊ፣ እሱ ገንዘቡ እዩ ዝደሊ። ሰብ ፀሪፍዎ፣ ሰብ ኣዋሪድዎ፣ ንስድራ ቤቱ፣ ንኣሕዋቱ፣ ንወለዱ፣ ንዑ ጉዳይ ኣይኮነን። ይሓፍርኒ እዩ። ዓብዪ ሓዉ ከይተረፈ ወፂኡ መዓልታዊ ይፀርፎ ኣሎ። ዓብዪ ሓዉ ይሓፍርኒ እዩ። ስለምንታይ? እሱ ጉርሽ እዩ ዝደሊ፣ ገንዘብ እዩ ዝደሊ፣ ቢዝነስ እዩ ዝገብር ዘሎ እዚ ሰብ። ካብ ድኽነት ስለ ዝመፀ ገንዘብ ይደሊ፣ ሓቁ። ንሕና ግን ሓቂ ኢና ንደሊ፣ ነናትና ዕላማ ኣለና። ስለዚ እቲ መንእሰይ ክፈልጥ ኣለዎ፣ ብሪጌድ ንሓመዱ ቴሮሪስት ግሩፕ እያ ኣብ ጀርመን፣ ከምኡ ተመዝጊባ ኣላ፣ ትምርመር ኣላ፣ ትፍተሽ ኣላ። ከምዚ ኢሎም ይግምጥልዋ ኣለዉ፣ ይምርምርዋ ኣለዉ ንብሪጌድ ንሓመዱ። እዚ ወላ ሓንቲ ኣይነበረን፣ ራትያ ገይሮም፣ እንታይ እዚ ወላ ሓንቲ ብዙሕ ነገር ሒዞም ኣለዉ፣ ኢንፎርሜሽን ኣኪቦም ኣለዉ። ንሕና እቲ ሓቂ ነግረኩም ኣለና፣ ወሓጥዎ። በዓል ነሽነሽ ወሓጥዎ። ምሳኻ ክትምርመር ኢኻ፣ ክትፍተሽ ኢኻ። ብፍላይ ሕጂ በቲ ምሳይ ሰሓብ ዘለኻ ጽቡቕ ቤት ፍርዲ ቅረብ፣ ሽምካ ሃማን ኣብኡ ክኣቱ እዩ ኣብቲ ጉዳይ። ሕጂ ሃማን ተለጢፍካ ኣለኻ ምስታ ቴሮር ግሩፕ ትበሃል ጋዜጣ ኣብኡ ለጢፈካ ኣለኹ። እቲ ወዲ ምሳኻ ተሳኢሉ ዘሎ ፍሉጥ ኣባል ናይ ብሪጌድ ንሓመዱ እዩ። ንስኻ እውን ምስኡ ተሳኢልካ ኣለኻ። ሓደ ካልኣይ ነይሩ ሃማን ብጣቓኹም ቆሪፀ ኣለየ ንዑ። በዚ ካሜራ ሒዝካ ኣለኻ። በዚ ንበዓል ጭብጢ እኮ ፌስቲቫል ምሶም ውዒልካ፣ እቲ ናቶም ኣኼባ ካሜራ ሒዝካ እንታይ ትገብር ኣለኻ ኣብኡ? ንምንታይ ኣብኡ ትኸይድ ኣለኻ? ኣባል ስለ ዝኾንካ፣ ንዖም ኣድቨርታይዝ ስለ ትገብር፣ ናቶም ሰራሕተኛ ስለ ዝኾንካ፣ ናቶም ሚድያ ስለ ዝኾንካ፣ ንመን ክትዕሽዎ? ጭብጢ ንባዕሉ እኮ እዚ ስእሊ ንበይኑ ጭብጢ እዩ። እቲ ብላዕሊ ዝገበርኩ ስእሊ ኣብ ኣዲስ ኣበባ ኮፍ ኢልካ ኣለኻ ምስኦም። እዚኦም ሰባት ኣብኡ ምሳኻ ኮፍ ኢሎም ዘለዉ ናብ ዓፋር ከይዶም፣ ናብ ጌታቸው ከይዶም፣ ናብ ኦሮሞ ከይዶም፣ ናብ ኩሉ ዝኸዱ እዮም። ላዕለዎት ሓለፍቲ ናይ ብሪጌድ ንሓመዱ እዮም እዚኦም። ምስኦም ኮፍ ኢልካ ቡን ትሰቲ ኣለኻ ስኻ። እንታይ እዮም ትሓስቡና ዘለኹም ንዓና? ንዓይ እኮ ከመይ እዮም ትሓስቡኒ እኮ ንዓይ ገርመኒ። ቀሊል ሰብ ትሓስቡኒ። ኣነ ስለ ዘይተወደብኩ፣ ኣብ ዝኾነ ውድብ ስለ ዘየለኹ፣ ኣብ ዝኾነ ምንቅስቃስ ስለ ዘየለኹ፣ ሰብ ከምዚ በቃ ንኣብርሃም ቀሊል ክነፍርሶ ኢና። ኣብርሃም ሰብ የብሉ፣ ንበይኑ እዩ። ምሳይ ሙሉእ ህዝቢ ኤርትራ እዩ ክነግረካ፣ ኣብ ውሽጥን ደገን ዘይፈልጠኒ ሰብ የለን። መን እየ ኣነ? እንታይ ኣብዚ ውሽጠይ ናተይ ስምዒት እንታይ እዩ ብዛዕባ ሃገረይ? እንታይ ናተይ ድሌተይ? ዝኾነ ሰብ ፈልጥ፣ ተቃዋማይን ደጋፋይን። ብዙሓት ሰዓብቲ ኣለኒ፣ ከይጠራጠር። ተጋሩ ንዓይ ክስዕቡኒ የድልዮምን እዩ። ኣነ ምስ ህዝቢ ትግራይ ሽግር የብለይን፣ ግን ሰዓብቲ ካብ ትግራይ ኣነ ክኣሪ የደልን እየ። ፈሎው ክገብሩኒ፣ ኣነ ኣብዚ መዓት ገንዘብ ክገብር ጉዳይ ኣይኮነን። ኣነ ጽባሕ ንግሆ ኣብ ኤርትራ ክነብር ዝደሊ፣ ኤርትራ ዓደይ፣ ትግራይ ኣይኮነን ዓደይ። ስለዚ ምስ ህዝቢ ኤርትራ ኣነ ክሰርሕ ዘለኒ፣ ምስቲ ፖለቲካ ናይ ኤርትራ እየ ከይድ ዘለኒ። እዚ ንዓኻ ይርዳእካኒ ነሽነሽ፣ ፖለቲካ ስለ ዘይርዳእካ፣ ፖለቲካ ይርዳእካኒ። ስለዚ ካብቲ ፖለቲካ ተወፂኻ ከማን ይሕሸካ፣ ይሕሸካ። ስኢልካ ኣብቲ ናትካ ቢዝነስ ዓለም ኣቲኻ ከምቲ ቀደምካ ሙዚቃ፣ ዳንስ ትገብር፣ ኣዋልድ ተምጽእ፣ ፕራንክ ትገብር፣ በቃ እሱ ይሕሸካ። ካብቲ ፖለቲካ ውጻእ። ንሕና ነዚ መንእሰይ ክድሕን ኢና ንጽዕር ዘለና። እቲ መንእሰይ ኣብ ብሪጌድ ንሓመዱ ዘሎ ኣሕዋትና ኣብኡ ብዙሓት ስለ ዘለዉ፣ ቤተሰብና ኣብኡ ስለ ዘለዉ ክወጹ፣ ክቃለሱ ተደልዮም ንፍትሒ፣ ንዴሞክራሲ ኣብ ኤርትራ ካልእ መገዲ ክመርጹ ንዑ ኢልና ኢና ንዛረብ ዘለና። ክቃለሱ መን ከሊእዎም? መንግስቲ ጀርመን ሃማን ኣብቲ ናቱ መግለጺ እዚኦም ሰባት ክቃለሱ መሰል የብሎምን፣ ስለምንታይ ይቃለሱ ኣለዉ ዝበለ ሰብ የለን። ተቃለሱ፣ ግን ኣብ ጀርመን ኣይኮነን። ጀርመን ባይታ ናይ ውግእ ኣይኮነን። ጀርመን ዓዲ ሕጊ እዩ። ክትቃለሱ ተደሊኹም ባይታ ኣሎ፣ ናብኡ ኪዱ። ስልካ ኣይኮነን ኣዲስ ኣበባ ሄድካ ተሳኢልካ ቪድዮ ሰሪሕካ ኣብኡ ዘሊልካ በቃ ገንዘብ ስደዱ። ጌታቸው ሂብካዮ ጎፉንድሚ። እዚ ናትኩም ቃልሲ? መሻኪን መንእሰያት ኣኮሎ ግዛይ ልቦም ጠፊእዎም፣ በቃ ትንፋስ ጠፊእዎም። ካብ ሓደ ስራሕ ናብ ሓደ ስራሕ እናጎዩ ገንዘቦም ብምሉእ ንዓኹም ሰዱልኩም። ንዓኻ ሰራኢ ነሽነሽ ብመንእሰያት ኣኮሎ ግዛይን ትግራይን ሃፍቲምካ ሰራኢ መደናገሪ ለኽባጥ ተቓላሳይ መነበርካ ስኻ ምስኦም እምኒ መደርበኻ ዕንጨይቲ ሒዝካ መተቓለስካ ከምኦም ሓሳዊ መደናገሪ ለኽባጥ። እሶም ከይዶም ስኖም ይስእኑ፣ ዓይኖም ይስእኑ፣ ይእሰሩ። እስኻ ብዛዕባኦም እናተዛረብካ ገንዘብ ትገብር ወኻርያ። ጋና ንዓኻ ጽቡቅ ገይረ ቀልዓካ እየ ኣፍካ ተዘይሒዝካ። ንዓኻ ኣፍካ ክትሕዘካ ኣነ ጭቡጥ ዛረባ ተብዝሕ ኣለኻ። ጽቤካ ኣለኹ። ናትካ ክሳስ ይጽበ ኣለኹ። ተሓጒሸ ኣለኹ። ይጽቤካ ኣለኹ ንዓኻ። ተረዲእኩም ክቡራት ኣሕዋት፣ በዞም ጨነውቲ ንሕና ክንሽገር የብልናን። ንሕና ክንገጥሞም ኣለና። ንሕና ንዛረቦ ነገር ንፈልጥ ኢና። እቲ መንእሰይ ኣብኡ ዘሎ ከማ ንዓና ይምልከተና እዩ። ሰልጠነ ንዓና ወላ ሓንቲ ኣይኮነን፣ ወካል ናይ ኣኮሎ ግዛይ ኣይኮነን፣ ወላ ሓንቲ ንሕና ቦታ ኣይንህቦን ኢና። ናይ ገንዘብ ቢዝነስ ሰብ እዩ። ዓቢ ሓዉ ወፂኡ ንዑ ይፀርፎ ኣሎ። ኣነ ንዓቢ ሓዉ እየ ሰምዖ። ዓቢ ሓዉ ጅግና እዩ፣ ኤርትራ እዩ ዝብል። እቲ ዓቢ ሓዉ ዝበሎ እያ ንሰምዕ። እቲ ገዛ በቲ ዓቢ ሓዉ ዝውከል ብሰልጠነ ኣይኮነን። ሰልጠነ ሲሉ ሓደ ለኽባጥ ሰራኢ መደናግሪ እዩ። ገንዘብ ጥራሕ ዝደሊ። በቃ ካብ ድኽነት ስለ ዝመጽእ ኣብ ጭቃ ዓብዩ ኣንቃሖ ሸይጥ ነይሩ። ነጊሮምኒ እዮም ንዓይ ሰባት ዝፈልጥዎ። ሕጂ መጺኡ ኣብዚ ንገንዘብ ኢሉ ንኩሉ መንእሰይ ይጻወተሉ ኣሎ። ናቱ መዓልቲ ሃማን ክትመጽእ እያ ናይ ሰልጠነ ክነግረኩም። ስለዚ እቲኦም ንሕና ኣኮሎግዛይ ኣኮሎግዝታይ ኤርትራ ንኤርትራውያን ንብል ኩሉ ሻዕ ጸገም ኢና ንኣቱ። ትሪኡና ኣለኹም በቶም ደቂ ዓድና። እቶም ደቂ ዓድና እዮም እኮ ኣንጻርና ዝሰርሑ፣ ንዓና ይሃርሙና። እቲ ህዝቢ ኤርትራ ኣይኮነን። ህዝቢ ኤርትራ ብሓፈሻ ኣብ ጎንና እዩ። እዚኦም ደቂ ዓድና ግን ርእሶም ብሬን ዋሽ ይገብርዎም። በዓል ሰልጠነ ውፉይ ክፍሎም ንዖም ይሓጽቡሎም፣ እቲ ርእሶም ኣንጻርና ይገብርዎም። ኣኮሎግዛይ ግን መሬት ኤርትራ እዩ። ዝበዝሐ ኣኮሎግዛይ ምስ ኤርትራ እዩ ክነግረኩም። ኣይዛረብን እዩ ወፂኡ ኣብቲ ሚድያ ጥራሕ። ትግራይ ዝብል ውሑድ እዩ እቲኦም ወፂኦም ንሪኦም። ስለዚ ሰብ ቁሩብ ክነቅሕ ኣለዎ። ኣነ ተዳልየ ኣለኹ። ንዓይ ወላ ሓንቲ ነሽነሽ ቁርሲ እዩ። እዚ ጉዳይ ናይ ነሽነሽ ንዓይ ንእሽቶ ነገር እዩ ክነግረኩም። ጽብዮ ኣለኹ። ሽዑ ርእይቶ ዘለዎ ሰብ መጺኡ ይዛረብ። ዝኾነ ሰብ ክኣቱ ክእል እዩ። ርእይቶ ትኹቡ። መን እዩ ሓቂ ዛረብ ኣሎ፣ መን እዩ ተጋጊ ዝበልክዎ ሓቢረኩም ኣለኹ። እንታይ ኢለ ኣነ ብዛዕባ ነሽነሽ? ንሱ ናቶም ሚድያ ከም ዝኾነ፣ ፕሮፓጋንዳ ንዖም ከም ዝሰርሕ፣ ናቶም ፕሮግራም ናብ ዓለም ከም ዝዝርግሖ፣ ሓደሽቲ ሰዓብቲ ንዖም ከም ዝግስግስ ተረዲኩም። ከም ናቶም በቃ ኣካል ናይ ሚድያ እዩ። እሶም ሃ ቴሮር ግሩፕ እዮም ተባሂሎም ዘለዉ። ስለዚ እሱ ኸማን ኣብቲ ምርመራ ክሰሓብ ኣለዎ፣ ክምርመር ኣለዎ። ሰ ኢለ። ሰላም ሰላም፣ ከመይ ኣብሪሞ? ሰላም ዲ? ሰናይ ድዩ? ኩሉ ኣማን፣ ኩሉ ኣማን። ከመይ ኣለኹም? ኣብዚ ቅድመይ ደኣትዉ ግን ከይህልዉ ዘይተዛረቡ እሞ ንዖም ዕድል ሃቦም እሞ። ናትካ ሪጋ። ናተይ ሪጋ እያ። ኦኬ፣ ጸገም የለን። ኦኬ፣ ብቀዳምነት ኩልኹም እንኳዕ ብሰላም ተራኸብና እሞ፣ ገመል ሰሪቕካስ ጉንብሕ ጉንብሕ ይብሉ ኣቦታትና። ሕጂ እዞም ብርጌድ ክትብሎም ከማን ቁሩብ ትለይ የሰክፍ እዩ። ጫቑት ንሓመዱ፣ ከም ድላይካ ተወዲብካ፣ ከም ድላይካ ላይቭ ኣቲኻ፣ ብስምዒት መናእሰይ ተጻዊትካ፣ ብገንዘብ ሰብ ተጻዊትካ፣ ገንዘብ ኣብ ዘይውዕሎ ንጁባኻ ንዝኣቱ ኣኻኺብካ፣ ውድብ ፈጢርካ፣ ሰለማዊ ሰብ ኬድካ፣ ኣብ ሰለማዊ ቦታ ኬድካ ሰብ ምቕጥቃጥ፣ ሰብ ምድርባይ፣ ሰብ ምህራም፣ እዚ ኩሉ ብዘይ ሕጊ ከም ዝኸይድ እዩ ድመስሎም ነይሩ ንዕኦም። ተቃወሙ ስለ ዝተባህሉ ብገለገለ ዕሱባት፣ ከምዚ ግበሩ፣ መንግስትኹም ከምዚ ገይሩኩም፣ ብሊብያ ሰዲዱኩም፣ እዚ ኩሉ መንከራ ኣሕሊፉኩም ተባሂሉ፣ ንዑ ተኣከቡ ስለ ዝተባህሉ ከም ድላዮም ክሓርዱን ክሃርሙን እሞ ኸ ንመን? ነቲ ናትካ ዜጋ፣ ነቲ ወዲ ዓድኻ። እሱ ንኸይኣክል ከኣ ኤሪትራውያን እንተትኾኑ ኩሎም እኮ ጸገም ኣይምነበረን። ኩሎም እንተጠቐለሉ ነይሮም ኣብ ሓደ መዓልቲ። እቲ ዘጸግም ሕውስዋስ ምዃኖም እዩ። ትግራይ ትስዕር ድነበሩ፣ ኣብ ግዜ እቲ ወራር ናይ ጀኖሳይድ፣ ጀኖሳይድ ተኻይዱ ኢሎም ድምስክሩ ድነበሩ። ተረዲኻኒ? ነሽነሽ ሕጂ ኣቐድም ኣቢለ ሎም መዓልቲ እንደ ሰሚዐያ እዛ ናትካ ምስ ኣብ ናይ ሶሎ ሚድያ ድነበረት። ነሽነሽ ፍርሒ እዩ ደዛርቦ ደሎ እምበር ትብዓት ኣይኮነን ደዛርቦ ደሎ። ተረዲኻኒ? እታ ሓንቲ እንጀራ ደላ ሕጂ ብስደት እንድሕር ወፂኻ እንታይ እያ? ከም ድላይ እየ ሕጂ ኣነ ክቃወም፣ ከም ድላይ እየ ክዛረብ፣ ከም ድላይ እየ ሜድያ ፈቲሐ ከዓ ድላይ እየ ክብል። ድላይካ ድበሃል ኣብ ዓለም የለን። ኩላህና እዛ ዓለም ከም ድላይና ክትኮነልና ነርና ተትኸውን፣ ኩላህና ኣብቲ ዝድለ፣ ኣብቲ ንደልዮ እውን በጻሕና ነርና። ከም ድላይካ ትኸደሉ መንገዲ ግን የለን። ተረዲኻኒ? እቲ ቀንዲ ዕላማ ናይ ነሽነሽካ እንታይ እዩ? ኣብ ህይወት ሰብ ኣቲኻ ምብስባስ ተዘይተሪፉ ካልእ ዋላ ሓንቲ የብሉ። እኮሎ ተመሪዓ፣ እኮሎ ተፈቲሓ፣ እኮሎ ሳልሳይ ግዜ ትምርዖላ፣ እኮሎ ንሰብኣያ ጠሊማቶ፣ እኮሎ ኣዲስ ኣበባ ከይዱ ከም ዝገብር ኣሎ፣ እኮሎ ይብዕልግ ኣሎ፣ ውሽማ እትዩ ገለ እዚታት እዩ እቲ ናቱ። እዚ ኸ እንታይ ናይ ሕብረተሰብ ምብስባስ ተዘይኮይኑ ካልእ ዋላ ሓንቲ። ወላ ሓንቲ ቁም ነገር ዘይትረኽበሉ ነገር። ተረዲኻኒ? ነዚ ሲ ከም ዜና ኢልካ ከተቕርቦ ከማን መሕፈሮ ነይሩ ንዑ። ነውሪ፣ ነውሪ ድኾነ፣ ነውራም ድኾነ ኣካያይዳ እዮም ድኸዱ እዞም ሰባት እዚኦም። ኣነ ግን ኣብዚኣ ዳ ኣይትሓዙለይ እምበር፣ ሓንቲ እንታይ ምስል ኣላ? ካብ ኪድ ምውዓልሲ ክሳድ ምሓዝ ዝበሃል ምስል ኣሎ። ተረዲኻኒ ብርሃም ሓወይ? ካብ ሱቕ ኢልካ ሸንኮሎል ትብልሲ ንሓንቲ ነገር ብክሳዳ ትሕዛ ምሽ? ካብ ሸንኮሎል ትድሕን፣ ግዜኻ ትቁጥብ፣ ኩሉ ነገር ትገብር። ኣነ እቲ ቪድዮ ናይዞም ተቃወምቲ ገለመለታት ኩሉ ንክስደድ ደስ ይብለኒ፣ ኩሎም ንክእሰሩ ደስ ይብለኒ። ግን ብቐንዲ ከዓ ሃንደስቲ ናይዚ ነገር እዚ ኢሎም ዝቐርቡ ሰባት ንክህረም ሰብ ስለ ዝኣከቡ ሲ ከም መንግስቲ ኮይኑ ነብሶም ዝስምዖም ዘሎ ከም በዓል ውፉይ፣ ከም በዓል ሰልጠነ፣ ከም በዓል እዚኦም መሽሙ እቲ ቪድዮ ናቶም እውን ኣኪብካ እዚኦም እዮም መራሕቶም ኢልካ ከማን ተትቀርብ ንዓይ ብጣዕሚ ደስ ምበለኒ። ሓንሳብን ንሓዋሩን እዚ ነገር እዚ ጠጠው ንክብል ማለት እዩ። ተረዲኻኒ? ሎም መዓልቲ ሓደ ዓሻ እንድሕር ኣሲርካ ጽባሕ ካልእ ዓሻ ክፍጠር ምዃኑ ከተብል ኣለካ። ነቲ ፈጣሪኡ ንባዕሉ እውን እንተ ደኣ ኣብ ሕጊ እንድሕር ኣቕሪብካዮ እታ ነገር እቲኣ ኩላ ተጠቕሊላ ትመውት። ምሟታ ይተርፋን እዩ። ናይ ግዜ ሕቶ እዩ። እዚኣ ኣላቦ እሞ ዘረባ ከየብዝሓልኩም። ቴንኪኻ ናይ ዝሃብካኒ ዕድል ኣብረይሞ። ዓቢ ሰብ ናይ ብሓቂ ትኽክል ተዛሪብካ። መን ኣሎ? ናቕፋ ደንደን ናባኻ እያ። ብሪጋ ተኸይድና ማለት። ኦኬ፣ ሰላም ድዩ? ሰላም፣ ሰላም። ሰላም እዩ፣ እግዚኣብሔር ይመስገን። ኦኬ፣ ኣነ እኳ መጀመርያ ኣጋጣሚ ሕልፍ ክብል ርእየ ዝገዛ መጀመርያ እዩ ክሓልፍ ነይሩ እየ ኩሉ ግዜ። እንታይ ክብል ደሊ፣ መጀመርያ ኩልኩም ሰላማት ክብል ደሊ። ኣብዚ ትዛረብዎ ዝፀናሕኹም ምናልባት ኩሉ ግዜ ሓደ ነገር እንታይ ኣሎ ይመስለኩም? ህዝባዊ ግንባር ስርሑ እናሰርሐ እዩ ዝኸይድ፣ ኣይዛረብን እዩ፣ ኣይጭፍርን እዩ፣ ኣይጎይን እዩ፣ ኣይፃረፍን እዩ፣ ኣይቋየቑን እዩ። ነዚ መፆ ነገራት ከዓ ብዙሕ ነገር ከዓ ይፈልጥ እዩ። ሕጂ እንታይ እየ ክብለኩም ግን ደልየ፣ ኩሉ ግዜ ዝሓውና ቀዲሙ ክዛረብ ፀኒሑ ሓደ ነገር ኣሎ። ምናልባት ኣነ ኣበይ እየ ክዛረብ ዝደሊ ይመስለኩም? ከም ቀደም መስለክን ውሕጅ ወስደክን ይበሃል። ምናልባት እቲ ክግበር ዝፀንሐ፣ እቲ ዝግበር ነበረ ዋጋ ከኽፍሎም ከም ምዃኑ፣ ዋጋ ንኸይኽፍሎም እውን በብግዚኡ ዓገብ ግደፉ ይበሃል ነይሩ፣ ብዘይ ቀልዓለም ማለት እዩ። ምኽንያቱ ሕጂ ግን ኣነ ንሳቶም ሕጊ መፅያቶም ኣላ። እታ ሕጊ ንኩሉ ብማዕረ ስጋብ ዝኾነት ንሕና ኣብ ዳስና ደኣ መፂኦምና እምበር ንሕና ናብ ዳሶም ኣይከድናዮም። ናብቲ በዓላትና ደኣ መፂኦምና እምበር ናብ በዓላቶም ኣይከድናዮምን። ስለዚ ሓደ ነገር ኣሎ። ኣዲኣ ገዲፋ ሰሓትና ትናፍቕ ይበሃል። ኣብ ዳስካ ዘይመጻኻ ኣብ ዳስ ናይ ጎረቤትካ ኸድካ እውን ምዕንዳር እኮ ነይሩ ናሃቶም እቲ ዝኸፍአ። ምናልባት ግን ሓንቲ ነገር ክንግንዘቦ ዝግባኣና ነገር ተደኣልዮ ከም ኤርትራውያን ቀደም ኣትሒዝና ንዛረበሉ ነርና፣ ሕጂ እውን ንዛረበሉ ኣለና። ኤርትራ ናይ ኤርትራውያን እያ። ሲምፕል። ስለዚ ንሕና ከም ኤርትራውያን እዚ ክግበር ዝጸንሐ እንታይ እዩ ጸኒሑ፣ ናበይ ገጹ ኸ ይኸይድ ኣሎ ተደኣ ኢልና፣ ኩሉ ግዜ ንሕጊ ንገድፎ ጸኒሕና። ንሕና ካብ ሕጊ ወጻኢ ከና፣ ንሕጊ ኸኣ ቀስ ብቐስ ባዕላ መጺኣቶም ኣላ እታ ኩርማጅ። ነዛ ኩርማጅ እዚኣ ንሕና ምለስዋ ኣይንብሎም ኢና። ኣነ ግን እንታይ ኣለሃኒ መልእኽቲ መሲልኩም? ነቶም ተማጻደቕቲ ሕጂ ኣሕዋትና እዮም ዶኒ፣ ኣሕዋትና ስለ ዝኾኑ ክእሰሩ የብሎም ዶ፣ ነዚ ኣይድግፎን እየ ዶ፣ ነዚ ክግበር ጸንሐ ኣይድግፎን እየ ዝብል ቃላት ግን ኣብ ገለገለ ሰምዕ ጸኒሐ። ኣብ ገለ ከዓ ቪድዮታት ትርኢ ኣለኹ። እቶም ከምዚ ዓይነት ተማጻደቕቲ ኣዋልድኩም ኣወዳትኩም ምናልባት እቶም ትማሊ ንቤተ ክርስቲያን ክኸዱ ኣብ እስራኤል ክሳዶም ዝቆረጽዎም፣ እቶም ብኻራ ዝቆረጽዎም፣ እቶም ብጎዘሞ ዝቆረጽዎም፣ ኣቦኦም ስኢኖም ድኽነት ናይ ኣቦኦም ኣብ ኢዶም ጨቢጦም ዘለዉ ህፃውንቲ ቆልዑን፣ እዞም ትማል ትማሊ ኣብዚ ፌስቲቫል እግሮም ዝሰንከሉ፣ ኣብ ጀርመን ዝሰንከሉ፣ ካብ ሆላንድ ከብዕሉ ኢሎም መፂኦም እግሮም ሰንኪሎም ዝተመለሱ ኣለውና። ዋጋ ክፊሎምና ዶ? እወ ዋጋ ክፊሎምና። ንመን ደኣ ኢኻ ትመፃደቀሉ ዘለኻ ንስኻ ሕጂ ወይ ትመፃደቀሉ ዘለኺ እየ ዝብሎም ኣነ። ትማል ትማሊ እሞ ከዓኒ እኳ ኤርትራውያን ኮይኖም ከይመፁ ጎረባብትና ኮይኖም እዮም መፂኦም። ክንደይ ፐርሰንት እዮም ኤርትራውያን ተምኡ ዘለዉ? ኣደ ኤርትራዊት ንኽትጠሚ ኣደ ትግራይ ትዕንገል ኣለዋ። ኣደ ኤርትራዊት ከይትቁነን ኣደ ኤርትራዊት ትደርመም፣ ኣደ ትግራወይቲ ከዓኒ ፃዕዳ ትከደን፣ ክዳን ትከደን፣ ትብላዕ ትስተ ኣይትጥመ ዝብሉኻ ዝነበሩ ትማል ትማልስ ንስኻ ሓላይ ኮንካ ሎሚ ኣብኦም ተማፃዳቂ ኮንኩም ትዛረቡ ዘለኹም በዚ ኣጋጣሚ ዓገብ እየ ክብለኩም ዝደሊ። ንስኻትኩም ካብ ብቐደምኩም ኣብ ውሽጥና ሓለይቲ ተመሲልኩም መንቆርቲ ከም ዝፀናሕኹም ግን ሕጂ በርሂልና ኣሎ። ከምዚ ንዝቢሉ ዝዛረብ ሰብ ንብሕጂ እውን ካብ ዋና ገዛ ትሒዝካ ካብ ኣብርሃም ኩልኹም ኣነ ይብለኩም ኣለኹ፣ ታርጌት ንዕኦም ጥራይ ኢኹም ክትገብሩ ዘለኩም። ፅባሕ ንግሆ እውን ኣብርሃም ንዓ ኣብዚ ሻሂ ስተ ኢሎም እቶም ከምኡ ኢሎም ንዕኦም ዝመፃደቁ ዘለዉ ኣብቲ በረኻ ደርብዮም ኣቕቲሎምካ ክኸዱ ከም ምዃኖም ፍለጥ ወይ ፍለጡ። ምኽንያቱ ናይ መን ተመፃደቕቲ እዮም እዚኦም? ንሕግስ ተገልቢጥካ ሕጂ ትማል ትማሊ ሓውካ መይቱ፣ ትማል ትማሊ ቆልዑ ዘኽቲሞም ክንሰሙስ ሎሚ ንስኻ ነቲ ሕጊ፣ ንሕና ብሕጊ ንደልዮም ኢና ዝብል ዘሎ መንግስትስ ኖ ኣይኮነን ኢልኩም ክትመፃደቕሎም? እቶም ዝሞቱ ደኣ መን እዩ ክሓልየሎም? እቶም ትማል ዋጋ ከፊሎም ዘለዉ ኸ መን እዩ ዝሓልየሎም? ነዚኦም ክትሓልዩሎም? እሞ ኸ ኤርትራውያን እንተዝኾኑ እኮኒ ፅቡቕ እኮ እዩ ነይሩ። እዚኦም ግን እቶም ዝበዝሑ ካብ 100 ክልተ ካብ 100 ሰለስተ ኤርትራዊ ክህልዉ ይኽእሉ እዮም። 98 ፐርሰንት ሚእታዊት ግን ተጋሩ እዮም። ሲምፕል። ብሽም ኤርትራዊ ወረቐት ዝወሰዱ፣ ብሽምካ ኣብዚ ዓዲ ኣሳለምቲ ዝሓተቱ እዮም። ሕጂ ደኣ እንታይ ኢኻ ደሊኻ ትጻደቕ ዘለኻ ንስኻ? ኤርትራዊ ክነብር የብሉን፣ ኤርትራዊ ክጠፍእ ኣለዎ እንድሕር ኢሎምኻስ፣ ኦኬ፣ ምጥፋእ ይሕሸና ሕራይ ኢልካሲ ንዕኦም ትመጻደቐሎም ኣለኻ? ሕጂ እኮ ጀሚሮም ኣለዉ ባዕሎም። እቶም ነብሶም ከድሕኑ ዝደለዩ ጀሚሮም ኣለዉ፣ ናብ ኤምባሲታቶም ክመፁ ናይ ይቕሬታ ክሓቱ ከማን ጀሚሮም ኣለዉ ገለገለ ቦታ ባዕሎም። ምክንያቱ እዛ ሕጊ እዚኣ ከተርክበሎም ምዃና ይፈልጡ እዮም። ነዛ ሕጊ እዚኣ ግን ጠጠው ትበል ዝብል ሰብ እንተ ደኣ ኣሎ ኮይኑ፣ ዋ እሞ ንስኻ እውን ስኒ ኣብ ውሽጥናስ ንዕኦም ሓጋዚ ኢኻ ነርካ እምበር ኤርትራዊ ኮንካን ጥራይ ክብሎ ዝኽእል ኣነ። ንሕጊ ናይ ጀርመን፣ ንሕጊ ናይ ሽወደን እኖ ኢልካ ክትጣበቀሉ፣ ዋ እንታይ ደሊኻ ትኽስእ ኢኻ ተበሉኻ እንታይ ኢኻ ክትብል? ስለዚ ይሕዋት፣ እዞም ከምዚ ዓይነት ዝማጻደቁ ታርጌት ግበርዎም፣ ጓሎም ይኹን ወዲ ይኹን ድሕሪ ሕጂ። ስለዚ ዓቕሊ ጽበት ኢኻ እቲ ዝዛረቦ ዘሎ፣ እቲ ትብዎ ዘለኻ ዋላ ሓንቲ ዝገብሮ ነገር ዋላ ሓንቲ የብሉን። እዚ ዓቕሊ ጽበት እዩ ከምኡ ዘዛርቦ ዘሎ ሕጂ። ምኽንያቱ እታ ሕጊ ንዕኡ ተርክበሉ ምዃና ስለ ዝፈለጠት፣ ንስኻ ሕማቕ ተዛረብካዮ ነገር የለን። ምኽርን ማዕዳን እንድሕር ተዛሪብካ ሲምፕል ተወዲኣ ኣላ። ይምጻእ እሞ ኣብቲ ሕጊ፣ ኣብቲ ሕጊ ኸዓ እታ ቪድዮ ካላ እሳ እያ። ነዚኣ እሳ ኢኻ ትብላ ዘለኻ እዮም ክብልዎ። ስለዚ እሞ ንስኻ ደኣ እሞ ነብሱ ንኸድሕን ደኣ እዩ ሃለውለው ዝብል ዘሎ እምበር ሰራቕ መዋስ በዓል ይላፋለፍ ኢሎሞ። ሕጂ ኸዓ እቲ ሓቂ ክተርክበሉ ስለ ምዃና ስለ ዝፈለጠ ደኣ እዩ ዝዛረብ ዘለዉ። እቶም ከምኡ ኢሎም ስቕ ኢሎም ንኽስተዶ ንኽስተዶ ኢሎም ዝዛረቡ ዘለዉ እምበር ንሕና ካብ ምዝራብ ዓዲ ንውዕልና፣ ንሕና ከዓኒ ሕጊ ንዝሓዞ ከዓኒ ሕጊ ይፍረዶ ኢና ንብል። ንሕና ባዕልና እኮ ኣይኮንና ንሕና ክፈርዶ ኢልና። ሕጊ ንሕጊ ሲ ንሕና ንሕጊ ዝሓዞ ነገር ወይ ይሰዶ። እሞ ብ6 ወርሒ፣ ብ7 ወርሒ፣ ብዓመት ተኣሲሮም ክምለሱ ይኽእሉ ካብ ጉድጓድ ተመይቶም ዘለዉ ኸ? ን6 ወርሒ ንዓመት ንኸይፍረዱስ ኣነ እዚ ኣይድግፎን እየ ከም ኤርትራዊ። ዋ መን ይኸስኻ እባ? መን ይኸስኽ እባ? ኣነ ኣብዚኦም ድሕሪ ሕጂ ሓልዮት ዝበሃል ኣይገብርን እየ ኣነ። ምኽንያቱ ዋጋ ከፊሎምና እዮም። ዋጋ እቶም ብሉጻት ኣብዚ ዋጋ ከፊሎም ዘለዉ ኣቦኦም ነዲኦም ዝሰኣኑ ድኻታት ቆልዑ ዋግኦም ይክከፈሎም፣ ሕጊ ይሕተቶም። ንሕጊ ገዲፍና ኣለና። ሕጊ ንዝበሎም ከዓ ንሕና ሓንቲ ንብለና እሞ ይሕዋት፣ ንድሕር ሕጂ ዝማጻደቕ ሰብ እንተሪእኹም፣ ከምኡ ኢሉ ቪድዮ ዝዝርግሕ ሰብ እንተሎ ኢለኩም፣ ቁልቁ ዝኣፉ ደፊእኹም ጥራይ ደርብይዎ ንዑ። ዋላ ኤርትራዊ ይኹን ፒር ኣስጊርኩምኒ ናብ ትግራይ ክብል እንድዩ። እንድሕር ንዖም ተጣባቂ ኮይንዎ ትግራዋይ ኢኻ ኢና ንብሎ። ሕጂ እውን ንሳቶም ፒር ተጋሩ እዮም። ኤርትራውያን እውን ኣይኮኑን ንዓይ ብውልቀይ። ኣደ ኤርትራዊት ክትሓዝን ኣለዋ፣ ኣደ ትግራይ ክተጸድቕ ኣለዋ ዝብሉ እንተ ደኣ ኮይኖም፣ እወ፣ ኣነ ብውልቀይ ኣይቅበሎን እንድየ፣ ስምብል ግና ንዊሐልኩም። ስለዚ ኣሕዋት ኣይንሕመቕ፣ ነቲ ሕጊ ዝሓዞ ኸኣ ሕጊ ሒዝዎ ኣሎ። ንሕና ኣብዚ ሰጋእ መጋእ ዘብል ነገር የብልናን። እኳ ደኣ ተሎ ዶኮመንትታት ዘሎ ጭብጥታት ሓግዙና ይብሉ ኣለዉ። እወ፣ ኣብቲ ኢድ ፖሊስ ክበጽሕ ከለዎ ናብ ኣብርሃም ስደድዎ። ኣብርሃም ብዓቕሙ ከኣ በታ ዝኽእላ ገይሩ ከኣ ናብኣ ይስደዳ። ናብታ ናብ ፖሊስ ጥራይ ንስኻ ዝሃብ ዝሰደዱልካ ሰባት፣ እታ ዝሰደዱልካ ንሳቶም ዝኾነ ሰብ ዝሰደደልካ ንስኻ ሪፖርት ግበራ ናብታ እንዳ ፖሊስ። ካልእ ዋላ ሓንቲ ሲምፕል ንሕና ኣይገድሰናን እዩ። እዚኣ ኢና ንብል። ምኽንያቱ ዋጋ ከፊልና ኣምፂናያ ሃገር፣ ዋጋ ከዓ ኣኽፊሎምና ኣብዚ ደገ። እወ ዋጋ ከዓ ሕጂ ዋጋ እቲ ዘኽፈሉና ዋጋ እቶም ኣሕዋትና ትማሊ ብሂወት ዘየለዉ ከዓኒ ዋጋ ይኽፈሉ። ንሳቶም ይተኣሰሩ፣ ይቀፅዑ፣ እንተ ብገንዘብ እንተ ብእስር ቤት። ንዖም ንሕጊ ይምልከት፣ ንዓና ኣይምልከትን። ንሕና ይንፈርዶም ኢና፣ ሕጊ ግን ይፍረዶም። እዚኣ መልሲ ንሃና እያ። በዚኣ ድሕሪ ሕጂ ዝመጻደቕ ሰብ እንተሎ ኤርትራዊ ኮይኑ ንዓይ ኤርትራዊ ኮንካን እዩ ክብለካ ዝኽእል። በዚ ኣጋጣሚ እዚ ንማንም ሰብ ንኹሉ ጓል ይኹን ወዲ ይኹን እዚኣ እናበልኩ ዘረባ ይዓጹ። ታንክ ዩ ነዚ ዕድል ዝሃብካኒ። ኣጆኻ ከዓ ንስኻ ዋላ ሓንቲ ዝመጽእ ነገር የለን። ይምጻእ ኣብቲ ሕጊ ከዓ ሽዑ መን እዩ ተዓዊቱ ዝወጽእ? እቲ ኤርትራዊ። መን እዩ ተዓዊቱ ዝወጽእ? እቲ ሓቀኛ። እዚኣ ምዃና ኣሚንና ክንጓዓዝ ኣለና። ኣብ ከምኣ ከዓኒ ኩሉ ግዜ ዕዉታት ኢና ንሕና። ንሕና ዕዉታት ኢና። ስለ ከምቲ ንሶም ዝገብርዎ ዘይንገብር፣ ንሕና ብኣእምሮና ብሱላት ኢና፣ ብሓንጎልና ከዓኒ ብሓንጎልና። ንሳቶም ግን ብሓንጎል ናይ ሰባት ዝፃወቱ ሰባት ግን ንዓና ሲምፕል ንዓና ኣይገድሰናን እዩ። መን ኣሕዋት፣ ታንክ ዩ ነዚ ዕድል ዝሃብኩምኒ። ዘለኣለማዊ ክብርን ሞገስን ሰማዕትና፣ ወትሩ ዓወትና ሓፋሽ። ታንክ ዩ። ታንክ ዩ ዝሓውና፣ ታንክ ዩ ናቕፋ ደንደን። ያ ከምቲ ዝበለኩም ኣብቲ ጉዳይ ናይ ጀርመን በቃ ንዓይ ከም ወካሊ ኣብቲ ጉዳይ ናይ ጀርመን ረኣዩኒ። ዝኾነ ሓገዝ የድልየኩም ብውሽጢ ጽሕፉለይ፣ ሰዱለይ ማትርያል ኣብ መንግስቲ ክበጽሕ ዘለዎ በቃ ዝኾነ ነገር በቃ ብናተይ መገዲ ክኸይድ ክእል እዩ። በቃ ኣነ ሰላም እየ ዝደሊ ኣብ መንጎ ህዝቢ ኤርትራ ኣብ ስደት ብፍላይ ኣብ ጀርመን ብሕጊ ክንነብር ብትሕቲ ሕግና ኣብ ዝነብር ዘለና ነቲ ሕጊ ክንኽብሮ ኣለና። ስለዚ ኣብኡ ኣነ በቃ ድሉው እየ። ዝኾነ ሰብ ናባይ ዝኾነ ጭብጢ ዝኾነ ነገር ዘለካ በቃ ናባይ ስደዶ፣ ብናተይ መገዲ ናብ መንግስቲ ክበጽሕ በቃ ጸገም ዝበሃል የለን። ከምቲ ናቕፋ ሓውና ዝበለና ኣነ ኮረስፖንደንት ናይ ጀርመን እየ። ጸገም ዝበሃል የለን። ታንክ ዩ ዳይሞንድ። ያ ታንክ ዩ። ኣብዚኣ ናቕፋ ዳንደን ሓውና ሰላም። መጀመርያ ናቕፋ ደንደን ሓውና ክዛረባ ጸኒሑ ብጣዕሚ ብጣዕሚ ኣገዳሲት ዘረባ እያ። ብጣዕሚ ካብ መጠን ንላዕሊ ማለት እዩ። ደስ ትብል ዘረባ ክዛረባ ጸኒሑ። እንታይ መሲልካ ጽቡቅ ኩሉ ተዛሪብዎ እንዲ ባዕሉ። ኣነ እኮ ሓቂ ዘረባ ከምዛ ንሱ ዝበላ ርእየዮም እየ ብሕቡእ ብሕቡእ ሕቡእ ንሕና ከምዚ ኢና፣ ንሕና ከምዚ ኢና፣ ንሕና ሃገራውያንና፣ ንሕና ኤርትራውያንና እንዳበሉ ኣነ ከም ኤርትራዊ መጠን ነዚ እዚኦም ክኽሰሱ ይደሊኒ እየ፣ ክእሰሩ ይደሊኒ እየ፣ ኣነ ሕልና ኣለኒ፣ ሰብኣውነት ኣለኒ ዝብሉ ሰባት ኣለዉ። ኣብዚኣ ዘዛረባ እዚኣ ብጣዕሚ ጽብቕቲ እያ። ከነብለላ ዘለና ከነስምረላ ዘለና ኩላትና ማለት እዩ። ኩሉ ግዜ እቲ ብኤርትራዊ ዝተገበረ ግፍዒ፣ ኣብ ሃገርና ዝተገበረ ግፍዒ፣ ካብ መንግስትና ጀሚርካ፣ ካብ ዓቢ መንግስትና ጀሚርካ ክሳብ ታሕቲ ታሕቲ ዘለና ከምዚ ከማይ ተራ ሰብ ዝተገበረ ግፍዒ፣ እዚ ብቐሊል ዝግደፍ ኣይኮነን። ሓደ ሃገራዊ ከዓ ሃገራዊ እንዳበለ ከዓ እንድሕር ሕልኑ፣ ማለት እቲ ነብሲ ምሳና ዘሎ እምበር እቲ ሕልኑ እቲ ውሽጡ ምስኦም እዩ ዘሎ ማለት እዩ። ክንፈልጦ ዘለና ምስኦም እዩ ዘሎ ሰብ እዚ ክነግረኩም። እዚኦም ሰባት እዚኦም ሲ ወይ ከምዚ ገይሮምልና በብዘለኹሞ ገበና ዝገብሩ እዚኦም ቴሮሪስት ዝኾኑ በብዘለኹሞ ኣሪኹም ኣምፁልና ኢሎምና ሃገር ሰላም ትረክብ። ንሕና ንዓና በፂፆም ነቲ ሃገር መንግስቲ ነቲ ናይ ካልእ ዓዲ ዘለናይ ዓድታት በፃቢፆም ሓንጎሎም ዘናወፅዎም ሲ በብዘለናይ ንሕና ከማን ከም ኤርትራውያን ክንተሓባበሮም ይግብኣና። ክንተሓባበሮም። ኣነ ብውልቀይ ተሓባባሪት እየ ክነግረኩም። ኣነ ብውልቀይ ተሓባባሪት እየ። ኣምፅልና ተኢሎምኒ ነቶም ዝፈልጦም ብፍላይ ኣነ ዝፈልጦም ብርጌድ ንሓመዱ ኣርባዕተ ተጋሩ ኣለዉ ኣብዚ ምሳይ ኣብዚ ከባቢ እየ ማለት እዩ። ኣርባዕተ ተጋሩ እዮም ንሳቶም ተጋሩ ኣለዉ። ኣነ ኣም ሾር ክነግረኩም እየ። ነዚኦም ሰባት እዚኦም ተዘይረኪቦም ጥፎ ኣለለ። ነዞም ሰባት እዚኦም ከረክቦም ድየ ባዕለይ። ሕጂ ከምዚ ጌርና ብሽም ኤርትራ ገይሮም ከም ኤርትራውያን ኮይኖም ብሽም ኤርትራውያን ኮይኖም ከይኣኽለና ብሕማም ብኣውራጃ ብሕማም ሃይማኖት ገይሮም ነንሕድሕድና ብጎቦ ዓይንና ከም ንጣመት ከም ደይንፋቐር ዝገበሩና ሰባሲ እዚኣ ከምዚ ጌርና ተደትሒዝና ከምዚ ጌርና ኣብ መንግስቲ ተዘይረኪብናዮም ጥፎልና። ንሕና ኤርትራውያን ከዓ ተተሲእና ከዓ ሓድነት ስለ ዘለና ከዓ መትሓዚ የብልናን። ክትፈልጡ ዘለኩም ማለት እዩ። ሓደ ካብ ሓደ ኣይመልጥን እዩ። ኣበይ ዘለኹም መሲልኩም? ኣብ ትግራይ ዘለዉ መሲሎም ከይኮኑ ድሕቡእ ስቕ ኢሎም ኣብ ለቆታ ወላ ኣብ ገለ ትሕቡእ ከይመስለኩም። ትግራይ ኮንኩም ኣይኮንኩም ዘለኹም። ኣብ ዓዲ ሕጊ፣ ኣብ ዓዲ ሕጊ እዮም ዘለኹም። በብሓደ ክልቆም እዮም። ካብዚ ነሽነሽ ጀሚርካ ማለት እዩ። ካብዚ ነሽነሽ ጀሚርካ እዚኦም ገበርቲ እከይ ማለት እዩ። ንመንእሰያት፣ ንኣሽቱ መንእሰያት ኣብ ደይ ሸጣኖም እትዮም ዝነበሩ፣ ኣብ ደይ ታሽሞም ደእተውዎም ማለት እዩ። ኩላትኩም ከም ኣብርሃም ዝኾንኩም ኣብ ደገ ተወሊድኩም ዝዓበኹም ብዙሕ ኣምልኾ ናይ ቋንቋ ዘለኩም ተሓባበሩና፣ ምሳና ኩኑ። ንሕና ከዓ ምሳኹም ኮይና፣ ኣብ ጎንኹም ኮይና ክተሓባበሩና ንዓና ከዓ ማለት እዩ። ነዚኦም ሰባት እዚኦም ከነረክቦም ማለት እዩ። ኣብርሃም ዝዕፀወሉ፣ ኣብርሃም ዳውን ዝኾነሉ፣ ነሽነሽ ርእሱ ዘቕንዓሉ ክህሉ የብሉን፣ ክህሉ የብሉን። ነሽነሽ ኩሉ ግዜ ርእሳ ኣድኒና ክትከይድ ኣለዋ። ከም ትግራይ፣ ከምታ ናይ ኣቦታታ ማለት እዩ። ኣብርሃም ናይ ኣቦታትካ ውሰድ፣ ከምዚኣ ርእስኻ ቅንዕ ኣቢልካ ናይ ኣቦታትካ ውሰድ። ማንም ማንም ንዓኻ ዝደፍረካ የለን፣ ኣይትድፈርን ኢኻ ኣብርሃም ሓወይ ዝብለካ ደሊ። እዚኣ ናቕፋ ሓወይ ዝበልካ ከዓኒ ኩላትካ ሃገራዊ እንዳበልካ ክእሰሩ ይደልዮም ክብሉ ይደልዮም እዮም ዝበልካ ኣዴታትና እየን ተሃሪመን ንሪአን ነርና ኢና። ኣዴታትና ተሃሪመን እግረን ኣቑርዮመን ኣቦታትና ከምኡ ዓይኖም ደበልዎም ንርኢ ነርና ኢና። ነዚኦም ከዓ ሕኒኦም ተዘይደፈዲና ከዓ ንሕና ኣይ ደቂ ህዝባዊ ግንባር ኣይኮናን ማለት ደቂ ሻዕብያ ደቂ ህግደፍ ኣይኮናን። ነዚኦም ሕነ ተዘይፈዲና ሕነና ከዓ ብደም ዘይኮና ንፈድዮ ብሕጊ ማለት እዩ። ብሕጊ ክፍደይ ኣለዎ። ሕጂ ንሕና ተሓጒስና ናይ ሓጎስና ግዜ ዓወትና ስለ ዝኾነ ኩላካ ወዲ ኤረ ተስእ፣ ተስእ ወዲ ኤርትራ፣ ወዲ ህዝባዊ ግንባር፣ ወዲ ክቡር ፕረዚደንት ኢሳያስ ኣፈወርቂ ተስእ ኩላካ እዩ ዝብለካ። ሓደ ሰብ ድሕር ድሕር ከይብል ሕጂ ጭካነ ተኮይኑ ጭካነ እዩ። ክንጭክን ኮለና ንሕና ንገድድ፣ ንሕና ንገድድ፣ ክንጭክን ኮለና ንሕና ንገድድ። ብፍላይ ደቂ ኣንስትዮ፣ ብፍላይ ደቂ ኣንስትዮ፣ ደቂ ተባዕትዮ ቁሩብ እንታሽሙ ትኾኑ ኢኹም። ብፍላይ ደቂ ኣንስትዮ ነዚኦም ባዕልና ኣራሪና፣ ባዕልና ኣራሪና ኣፍታ ኣምታ ክንእትዎም ኣለና፣ ኣፍታ ንግጥማ ማለት እዩ። ፈቲኹም ጸሊእኹም። ጽቡቕ ተዛሪብካ ደንደን ሓወይ፣ ብጣዕሚ ናይ ብሓቂ ኩላካ እዚኣ ተስምረላ ኣለካ። ኣብዚኣ ዝመጽእ ኣነ ከምዚኣን ከምዚኣን ክእሰር ደልዮም ገለ ትብል ኣብኣ ክትተርፍ ኢኻ ደሓኒ። ቴንክ ዩ ከይብዝሓልኩም ኣብርሃም ሓወይ፣ ጽሚድ ገብራ ኢኻ ሕጂ። ቴንክ ዩ። ቴንክ ዩ ዳይሞንድ፣ ናይ ብሓቂ ክብረተይ። ቴንክ ዩ። ያ ኦኬ፣ ሳልማ ዓባይ ሚድያ ትሰርሕ ማለት ሓፍትና መፅያ ኣላ። መጀመርታ ከመይ ኣለሂ ሳልማ ሓፍተይ፣ ሰላም ድዩ? መርሓባ መርሓባ ኣብርሂሞ፣ ብምልእኩም የሕዋት ኣብ ላዕልን ኣብ ታሕትን ዘለኹም ሰላም ሰላም ክብል ፈቱ። ኣብርሃም ሓወይ፣ እስኻ ናይ ዲያስፖራ ኣርማ ናይዞም ጀጋኑ ወለዶ ኤርትራ ኢኻ። ስለዚ ብኣኻ ድመፀና ብፀሊም ዓይንና እዩ ድመፀና ክብለካ ፈቱ። ኣብ ድበፅሕዎ የብሎምን። ኩሉ ግዜ ወዲ ድሙ ከም ቀደሙ ከምቲ ድበሃል ማለት እዩ። ምፅላም ናቶም እዩ። ክሕብኡ እንተደልዮም ገለ ታርጌት ንዓና ገብሩ። በቃ ከምኡ እዩ። በቃ ኣተዓባቢኦም ድበደሎም እዮም። ስለዚ ኣንሕና ከም ኤርትራውያን ግን ብሓንቲ ጠጠው ክንብል ክንኽእል ኣለና። ኩሉ ግዜ ሕጊ ፅቡቕ እዩ። ሕጊ ሕማቕ ኣይኮነን። ሕጊ ፅቡቕ እዩ። ይብፅሑ እቲ ድበፅሕዎ፣ ንሕና ከዓ ብሕጊና ንደልዮ ንኹሉ ነገር ማለት እዩ። እንታይ ክብለካ፣ ሕጂ ናይ ፍርሒ በቃ ራዕዲ ኣትይዎም። ተረዲእካ ኣሎ? ሕጂ ብዘይ ሕጊ ክኸዱ ሳልማ ሓፍቲ፣ ቅሬታ ኮሊፈኪ፣ ነሽነሽ ከመይ ሲ ትርእዮ ኣብዚ ሚድያ? ናቱ ፖዚሽን ኣብቲ ሚድያ ከመይ እዩ ንዓኺ? ኣብቲ ናይ ብሪጌድ ንሓመዱ ጉዳይ ምናልባት ሰሚዕያ ትኾኒ፣ ኣብ ጀርመን ኣለሂ ምሳና፣ እቲ ኣነ ዝተዛረብክዎ ዛረባ እሱ ከምዚ ቀንዲ ጎስጋሲ ወይ ኣብቲ ምጉስጋስ ከም ዝሰርሕ፣ እቲ ናቱ ሚድያ ከምዚ ናይ ፕሮፓጋንዳ ሚድያ ከም ዝኾነ፣ ንዖም በቃ ሓደሽቲ ኣባላት ገስጊሱ ከም ዘምፅእ፣ ኣብ ዝኾነ ናቶም ፌስቲቫላት ኣብ ዝኾነ ቦታ ከይዱ በቃ ቀዲሑ ከም ዝዝርግሖ፣ ንዖም በቃ ከምዚ ክዕብዮም ከም ዝደሊ፣ ናቶም ፕሮፓጋንዳ ከም ዝኾነ ሚድያ። ሕጂ ከይዱ ብእምኒ ብዕንጨይቲ ሰብ ሃሪሙ ገለ ይበልኩን፣ ግን ከምዚ ናቶም መስርሒ ናቶም ኢንስትሩመንት ከም ዝኾነ። ሕጂ ኣብኡ እንታይ ተጋግየ ኣነ? ነሽነሽ እኮ ኖ ኖ ኖ፣ ጌጋ፣ እስኻ ጌጋ የብልካን። እሱ ከዓኒ ኣነ ስጋዕ ሽሞም እንደ ክፅውዖም ብጣዕሚ ደፈንፍኑኒ። እሱ ከዓ 100 ካብ 100 ምስኦም እዩ ከዓ እምበር 100 ካብ 100 ምስኦም እዩ። ቀደም እውን ቅድሚ ሰብ ምምፀኦም እውን ትግራዋይ ኢሉ እኮ ባንዴራ ትግራይ ተኸዲኑ እኮ ስዕስዕ ንሪኦ ነርና ማለት እዩ። ሕጂ ሲ ኣንሕና ሰገጥ ንብለሉ ነገር የብልናን። እሱ ከዓ ደይበሎ ወይ ደይገበሮ ነገር ኣንሕና ኣይንህብን ኢና። ምክንያቱ ኣንሕና ሓቂና ኩሉ ግዜ ንኸይድ። እዚ ሰብ እዚ ምስኦም እዩ ስጋዕ ጊሰን ከይዱ ነይሩ። ባዕሉ ዝሰርሓ ቪድዮ እውን ኣላ። ኣነ ጊሰን ከይደስ ከምዚ ስለ ዘይተፈቐደኒ ጥራይ ተመሊሰ ኢሉ። ስለ ዘይተፈቐደ ዶ ኣይኮነን ተመሊሱ፣ ራዕዲ ኣትይዎ እምበር እታ ጉዳይ እንታይ ሽሙ፣ ምክንያቱ ኣይፈራሕ ኣይተባዕ ስለ ዝኾነ፣ ንሰባት ክኣልክ ካብቲ ናይ ፕሮፓጋንዳ ድገብር ሓደ ካብኣቶም እዩ። እሱ ሓደ ካብኣቶም እዩ። ፕሮፓጋንዳ ድገብር፣ ንመንእሰያት ከጥብስ ዝቃለስ፣ ብጀካ ናይ ቢዝነስ ናቱ ናይ ገንዘቡ ተደይኮነ ናይ ካልእ ጉዳዩ ከም ደይኮነ፣ ነፍሱ ከመይ ገይሩ የውፃእ፣ ከመይ ገይሩ እትዋ፣ ንረብሕኡ ከም ድጥቀም፣ ንረብሕኡ እዩ ከዓ ዝሰርሓሉ ነዚ ማስ ሜድያ፣ ነዚ መንእሰይ እውን ንረብሕኡ እዩ ዝፃወተሉ ደኣ እምበር እሱ እንታይ ሽሙ ኣይኮነን። ሕጂ እሱ ናይ ጅባ ሰብ፣ እወ፣ ናይ ጅባ ሰብ። ኣነ ሳይ ሓቢረ ናብቲ መንግስቲ ጀርመን፣ ከምኡ ድማ ናብቲ ህዝቢ ጀርመን፣ እቲ ናቱ ዩቲዩብ መፅናዕቲ ግበሩላ፣ ፈትሽዋ። እሱ ከማን በቃ ከምዚ ትብልዮ ዘለኺ ናቶም ጎስጋሲ ባይታ እዩ ንዖም። በቃ ኣብቲ ናቱ ሚድያ ሰባት በቃ ኣድቨርታይዝ ይገብር ንዖም፣ ሬክላም ይገብር። ብርጌድ ንሓመዱ በቃ ፅቡቅ ምንቅስቃስ ከም ዝኾነ። እሶም እኮ ግብረ ሸበራ እዮም ተባሂሎም ሳልማ ሓፍተይ፣ ቴሮሪስት። ያ ብራቮ። ምስ በዓል ኣልካኢዳ እዮም ሕጂ ዝቁፀሩ፣ ምስ በዓል ኦዛማ ቢን ላደን ምስኦም እዮም እኮ ኮይኖም ዘለዉ። ሕጂ እሱ ምስኦም ናቶም ሰራሕተኛ እዩ። ከመይ ጌርና ሕጂ ንሕና ስቅ እንብል? ኖ ኖ ኖ ኖ፣ ሕጂ ንሕና ከም ኤርትራውያን ኣብ ሓንቲ ኢድ ክንተሓሓዝ ኣለና። ደኾነ ሓበሬታታት እንተሎ ክነመሓላልፍ ክንኽእል ኣለና። እዞም ሰባት እዚኦም ብገበናቶም ተፈሪዶም ክእሰሩ፣ ንዓዶም ክስጎጉ፣ ንኩሉ እንዲ ተባሂሉ ዘሎ፣ እዚ ከዓነ ክኸውን ከም ዘለዎ፣ ብድሕሪኡ እውን ደቆም መፂኦም ምእንቲ ኣብ ከምዚ ዓይነት ከይዋፈሩ ብሕጊ ክንሰርዖም ክንኽእል ኣለና። ብሕጊ ክመሃሩ ክኽእሉ ኣለዎም። መንገዲ ሕጊ ክፈልጡ ኣለዎም። ሰሪሖም ፅዒሮም ከም ድንበር ክፈልጡ ክኽእሉ ኣለዎም። ልዕሊ ዓቕምኻ ከም ዘይምጠጥ ክነፍልጦም ክንኽእል ኣለና። እንተተመጢጥካ መጠረሽታ ላስቲክ ናባኻ እያ ትምለስ። እናሃለት ሕጂ ከዓነ ይቀበልዎ፣ ዋግኦም ከዓ ይከፈሉ። ምክንያቱ ንሕና ንህዝቢ ኤርትራስ ዋጋ ኣክፊሎሞ እዮም። ንህዝቢ ኤርትራ ስጋዕ ቆልዑት ከይተረፈ እዞም ሰባት እዚኦም እዮም ዋጋ ኣክፊሎምና። ተረዲእካ ኣሎ? ኤርትራውነት ንክድምሰስ፣ ንህዝቢ ኤርትራ ንክድህሉ፣ ግን ንዓንትና ተዳሂልና ደቅና ኣይደሃል፣ ንሕና ኣይንደሃል፣ መሊስና ደኣ ንጎልሕ። እዚኦም ብጣዕሚ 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 ተሓተቲ በል፣ እዚኦም ፕሮፓጋንዳ ድገብሩ እዮም። እቶም ድስንድዉ ደይኮኑ ቀንዲ ተሓተቲ እቶም ደሰንድዉ፣ ደሳውሩ፣ ላምባ ዝኽስክሱ፣ ከመይ ገይሩ ህዝቢ ክቃፀልን ከቃፅልን ዝቃለሱ፣ ነዚ መንእሰይ እዚ ጉዳይ ድገበሩ፣ ነቲ መንእሰይ በቃ እቲ መንእሰይ ስቕ ኢሉ ብዘይ ልቡ ሃንደላ ኢሉ ድጎይ ድነበረ፣ ነበይ ገፁ ዝጎይ ከም ደሎ ደይፈልጥ፣ በቃ ናብራ ሮባ ድኸበዶ፣ ኩሉ ነገራት ኣብ ክንዲ ክሕገዙ ዝግብኦም፣ ኣብ ክንዲ ገለ ደንጎላ ኣሰኪሞም ከም ደብሉ ፈውስ እንዳ ሓደ ቆልዓ ሓንቲ ግዜ መፂእኒ ብናተይ፣ ኣነ ጌሰን ክንዘናጋዕ ፌስቲቫል ኢሎምና፣ መጠረሻ ግን ኣነ ኣብ ሓንቲ ገዛ እትዮምኒ መግቢ ብሊዖምኒ፣ ብድሕሪኡ ይፈልጥን እየ ኢሉ ኣይፈልጥን እየ፣ እምኒ ክድርቢ ትድርቢ ነርካ ትማሊ ኢሎምኒ። ኣብ ቪድዮ ሪአየ ነፍሰይ ይቕሬታ ሕጂ ብል ነይሩ ንእሽተይ ቆልዓ። እንታይ ይገብር ነይሩ ፈፂመ ኣይፈልጥን እየ ኢሉ። ክንዘናጋዕ ጊሰን ፌስቲቫል ኢሎም ሒዞምኒ ከይደ፣ ኣነ ምስኦም ክዘናጋዕ ከይደ፣ ኣይፈልጥን እየ በየን ይኸዱ እንታይ ድገብሩ ገለ ፍፁም። እዚ ኣብ መጠረሽታ ግን ንስኻ ትማሊ እምኒ ትስንዱ ነርካ፣ ኣበይ ድስንዱ ይሰንደኹም እንተበልኩስ ነፍሰይ ንባዕለይ ኣብ ቪድዮ ሪኣያ፣ መእተዊአይ ጨኒቕኒ እንታይ ድገብር ነይረ ኣነ ተሓዙለ ኢሉ መፂኡ ተዛሪቦም ናተይ ሜድያ። እወ እወ ሳልማ ሓፍተይ፣ ብዙሓት ኣለዉ እኮ ኢዶም ስሕቡ ዘለዉ፣ ሕጂ ናብ ልቦም ምለሶ ዘለዉ ብዙሓት እዮም እኮ። እቲ ናትና ስራሕ ንገሊኦም እኮ ገለ ኣብ ገለ ገይሮም እዮም ደስትይዎም ደብልዕዎም ገለ ደጥፍኡ። ሕጂ እንታይ እዮም ተሓተቲ እዚኣቶም እቶም ትፅውዖም ደለካ እዞም ላዕሊ ደለዉ ማስ ሜድያታት ደሳውሩ ደለዉ ቀዳሞት ተሓተቲ እሳቶም እዮም። ቀዳሞት ከዓነ ኣንስቲ ኣለዋ ከዓነ ኣብ ገዘአን እተን መግቢ ደብልዕኦም ድነበራ ኣብኡ ገለ እንዳገበሩ ብሊዖን ኣብኡ ገለ ምሃት እንታሽም ደደንዝዝኦም ኣሎ መደንዘዚታት ከምኡታት። እዚ ከምኡ እዩ ስርሖም፣ ስርሖም እዚ ገይሮምሉ እዮም፣ እዚ ሰሪሖምሉ እዮም። ስለዚ ንሕና ብምሉእ ህዝቢ ኤርትራ ሓደ ሰብ በቃ ገበን ድገበረ ብገበኑ ክሕተት ክኽእል ጥራይ ደለዎ። በቃ ምሕረት ዝበሃል ነገር፣ ምሕረት ዝበሃል ነገር ክግበር የብሉን። ዋላ ንሕና ገበን እንተጌርና ምሕረት ኣይገበረና። ምክንያቱ ሰብ ካብ ምንታይ እዩ ክመሃር? ሰብ ካብ ምንታይ? ኣብርሃም ብዙሕ ግዜ ትገልጽ ኢኻ ንስኻ ኣብ ጀርመን፣ ኣነ ከምዚ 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 እስሪ ቤት ኣብ ከምዚ ኣትየ፣ ኣብ ከምዚ ካባይ ክትመሃሩ፣ ኣብኡ ዘጋጥመካ ከምዚ እዩ፣ ክንደይ እንታይ ሽም ገለ ትብል ኢኻ፣ ሓቀይ ዶ? ንምንታይ ከምኡ ትብል? ሰብ ኣብ ከምኡ ከይበጽሕ እስኻ ስለ ዝጠዓምካዮ፣ ጽቡቅ ጌርካ ስለ ትፈልጦ፣ ኣብርሃም ሓወይ፣ ኣሕዋትካ ከምኡ ንኸይረኽቡ ክጥንቀቁ ከም ዘለዎም ብሕጊ፣ ኣብ ጀርመን ብፍላይ ብሕጊ ከማን እንዳኸድካ ብጣዕሚ ተጠንቂቅካ ኢኻ ትኸይድ። ነዊሕ ግዜ ገይሩ እንድዩ ሳልማ ሓፍተይ፣ ቅድሚ 10 ዓመት እዩ ነይሩ ተኣሲረ ነይረ ከማን። ግን ሕጂ ነዊሕ ግዜ ሓሊፉ እዩ። ግን ትምህርቲ በቃ ነቲ መንእሰይ ኣብ ትምህርቲ ብራቮ እናሃለኻ ካብኡ ክመሃር ኣለዎ፣ ክፈልጥ ኣለዎ። እቲ እስር ቤት እኮ ንፈልጦ ኢና ንሕና። ኣንበሳ፣ ነፍስኻ ክኢልካስ ተማሂርካ ካብኡ ነፍስኻ ክኢልካስ ሰብ ኮንካስ ኣብ ውላድ በፂሕካስ ቋንቋ ዓድኻ ኣብዛ ማስ ሜድያ ተማሂርካያስ መሊስካ ብኣኣ ጎስጓስ ንህዝብኻን ንሃገርካን ተበርክት ዘለኻ ንነፍስኻ ኮንካ፣ እዚ ማለት እዩ፣ እዚ ማለት እዩ ኤርትራውነት፣ እዚ ማለት እዩ ጅግንነት። ከመይ ጌርካ ትዕንቀፍ ደይኮነ፣ ካብታ ምዕንቃፍ ከመይ ጌርካ ተበራቢርካ ተሲእኻ ሰብ ኮንካ ከዓኒ ከመይ ጌርካ ሰብ ትሰርሕ ሰብ ትፈጥር እዩ። ተረዲእካ ኣሎ ኣብርሃም ሓወይ? ኣንበሳ፣ ኣነ ብኣኻ ማራ ሕብንቲ ኩርዕቲ። በቃ ንዘለኣለም እዞም ወለዶ ኣብ ደገ ዝተወለዱ ከምዚ ናትካ ኩሎም ተበራቢሮም ተሲኦም ከማኻ ኮይኖም በቃ ብክልተ እግሮም ረጊፆም ቋንቋ ዓዶም ከምዚ ዝዛረቡ፣ ምስ ህዝቦም ከምዚ በቃ ይህን ምሂን ድበሃሃሉ ከምኡ ንክቕፅልዎ ንዘለኣለም ኣነ ከምኡ እየ ድምነ። እዞም ዝመፅኡ ከዓኒ ካብ ደንጎላን እምንን ኣቋሪፆም ካብዚ እንድሕር ካብኡ ተማሂሮም ኩሎም ዋግኦም ተኸፊሎም ደም ህዝቢ ኤርትራ ደፍሰሱ እንተ ብሕጊ በቃ ብሕጊ ተወሲዶም ድዮም እንተ ብጌጋ ድኸዱ ድነበሩ ተስተኻኺሎም ድዮም ተሰሪዖም ካብዚ ንደሓር ንሓደ ሰብ ርእስኻ ኣቕኒዕካ ከም ዘይድፈር ክመሃሩ ክንምህሮም ክንኽእል ኣለና። ምክንያቱ ኣንሕና ምስኦም ዋጋ ምክፋል ክንብል ከለና ደሞም ክፈስስ ኣይንደልን፣ ደምና ክፈስስ ኣይንደልን። ካብ ቀደምና ንደልዮ እሱ እዩ። ሕጂ እውን ብሕጊ ክመሃሩ ሰብ ሰብ ክኸውኑ ሰብ ክጨኑ ክመሃሩ ካብኡ። እዚ ምድንጋፅ ዶ ምድንጋፅ ኣይኮነን፣ እዚ ምግጋይ እዩ ዝበሃል። ኣብ ሓሶት እንዳኸዱ ሰባት እንዳቀተሉ ገለ እንዳቀተሉ ተሓብኦም እንተኮይንካ፣ ኣሕዋትና እንድኻ ትሽፍነሎም እንተኮይንካ፣ ትደናገፀሎም እንተኮይንካ፣ እንደገና ንዕኦም እንኮላይ ኢኻ ተጥፍኦም ዘለኻ። ንድሕነት ንዕኦም ከማን እዚኦም ብሕጊ ክሕተትሉ ኣለዎም፣ ዋጋ ክከፍልሉ ኣለዎም፣ ክፈልጥዎ ኣለዎም። ምክንያቱ ሓንቲ ነገር ብዘይጠቀም ነገር ሰብ ቀቲልካዮ ሱቕ ኢልካ እንተኸድካ ንፅብሒታ ክትደግም ኖርማል እዩ። ከምዚ እንታይ ሽሙ ድቀተልካ ሎሚ ድሙ ከማን ኣይትቅተልን እያ፣ ከልቢ ከማን ኣይቅተልን፣ ድኾነ እንስሳ ከማን ኣይቅተልን፣ ገረብ ከማን ብዘይ ሕጊ ትቆርፃን ኢኻ። ተረዲእካ ኣሎ? ስለዚ እዚኣቶም እዞም ሰባት እዚኦም ንክመሃሩሉ እንተኮይኖም ብሕግን ሕጋውነትን ክበፅሕዎ ክኽእሉ ኣለዎም። እንተ ተኣሲሮም ድዮም ክቅፅዑ፣ እንተ ብገንዘብ ድዮም ክቅፅዑ፣ እንተ ንዓዶም ድዮም ክስጎጉ፣ ገበን ዝገበረ ሰብ ክመሃር እንተኮይኑ ዋግኡ ክወስድ ጥራይ እዩ ዘለዎ፣ ዋግኡ ክክፈል ጥራይ እዩ ዘለዎ። ስለዚ ንሕና ኣብርሃም ሓወይ ኣጆኻ ምሳኻ ኣለና። እዚ ከዓ እጃም መላእ ህዝቢ ኤርትራ እዩ፣ ናትካ ጥራይ ኣይኮነን። ኩሉ ግዜ ለሚድናዮም ኢና። ትመም መፂኦም ንዓና እንታይ ደይበሉና ኣብ ማስ ሜድያ፣ እዚ ወላ ሓንቲ ይኮነን ንዓና። እዚ ዋጋ እዚ ደምና ከማን ኣፍሲሶሞ እዮም። ኣብ ኣዳራሻት ርኢኻዮ ኢኻ፣ ብድሕሪት ኩርሲ ገይሮም ክሃርሙ ከለዉ፣ ቆልዑት ናእሽቱ ክሃርሙ ከለዉ፣ ኣብ መንገዲ ብፅርግያታት ቆልዑት ክሃርሙ፣ ኣቦታትና ክሃርሙ ከለዉ፣ እዚ ኩሉ ካብ ሕጊ ወፃኢ በቃ እንታይ ዓይነት ጆኖሳይድ እዩ ዝካየድ ዝነበረ። ግና እሮባ ቀለልቲ ይኮናን፣ ቀስ ኢለን ለመም ኢለን ብሕግን ሕጋውነትን ህዝቢ ኤርትራ ከዓ ናትና ስለ ዘይንገድፍ እቲ ሕጊ ስለ ንኽተሎ ብትኽክል ስለ ንኸዶ ከዓኒ በፂሕናዮ ኣለና፣ በፂሕናዮ ኣለና። እዚ ናይ ሽዑ ግዘ ክስታት ዘበርከትናዮ ስጋዕ ሕጂ ከማን ንቕፅሎ ኢና፣ ኣይንገድፎምን ኢና። ብሕግን ሕጋውነትን ጥራይ ክንኸይድ ክንኽእል ኣለና። ኣንሕና እቶም ኤርትራውያን ኣሕዋተይ ወሳይ ትበሉ፣ ወሳይ ንበሃሃልና። ብሕጂ እውን ከሰይጥኑና ብዙሕ ክሰርሑ እዮም። ኣስተውዕሉ፣ ተጠንቀቁ። ኣካይዳና ክንፈልጥ ኣለና። ኩሉ ግዜ ካሜራካ ደባይ ክትኸውን ኣለዋ። ኩሉ ግዜ እንታይ ይገብሩ ኣለዉ ክነስተውዕል ኣለና። ብሕጂ እውን ብዙሕ ክሰርሑ እዮም። ምክንያቱ ዝጠፍአ ሒዝካ ንክጠፍእ ኖርማል ስለ ዝኾነ ብጣዕሚ ብንቅሓት ክንኸዶ ኣለና። ያ በቃ ኣነ እዚ ክብለካ የደሊ፣ ኣጆኻ ክብለካ የደሊ ኣብርሃም ሓወይ። ንመላእ ህዝቢ ኤርትራ ከዓ ኣጆና፣ ተዓዊትና ኢና፣ እቲ ኩሉ በፂሕናዮ ኢና። ናይ ብሓቂ እቲ ሓቂ ከዓ ንእሱ እዩ ማለት እዩ። ኩሉ ግዜ ብዝግ ኢልካ እንተኬድካ፣ ብንቅሓት እንተኬድካዮ፣ ኣንሕና እቲ ቁስሊ ፅቡቅ ጌርና ስለ ንፈልጦ ኣብዚ ኮና ንፈልጦ ቆሲልናሉ ኢና። ክነቁስል ሰብ ኣይንደሊ፣ ንዓና ከዓ ክንቆስል ኣይንደልና ክብል እፈቱ ማለት እዩ። ኣጆና ክብለካ ኢለ ኣብርሃም ሓወይ፣ ምንም ኣይምሰለና። ኣንሕና ኩሉ ግዜ ንሕና ኢና፣ ንሕና መርገፂና ፍሉጥ፣ ኣካይዳና ፍሉጥ፣ መርገፂና ፍሉጥ። ኣንሕና ህዝብናን ሃገርና ኣይነድፍርን በሃልቲ። ድመፀ ይምፃእ ከዓ ምስ መንግስትና፣ ምስ ሰራዊትና፣ ምስ ህዝብና፣ ምስ ጅግና ህዝባዊ ግንባርና፣ መላእ ህዝቢ ኤርትራ ኣብ ደገ ዘሎ ወለዶ ከዓኒ ክንዲ ሽሕ ወላ ሽሕ ግዜ መንግስትና ጎደሎ ሃልዎ ኣነ ድምልኦ ኣነ ድትክኦ ኢልና ክንኸይድ ኣለና። ኩራ ክህልወና የብሉን፣ ዕንቅፋታት ክህልወና የብሉን፣ ኣንፃር ሃገርና ክህልወና የብሉን፣ ኣንፃር መንግስትና ክህልወና የብሉን። ትፀብቕ ትክፋእ ኣዴና ኣዴና እያ፣ ኣቦታትና ኣቦታትና እዮም፣ መንግስትና ከዓ መንግስትና እዩ፣ ህዝብና ህዝቢ። ተራ ክንህብ የብልናን። ብሕጂ እውን መንግስትና ብዙሕ ይሰርሕ ኣሎ። ኣብ ጎኒ ሃገርናን መንግስትና ንኹን። በቃ ክምስምስ ከይበልና በቃ። ከይበልና ኣብ ጎኒ ሃገርናን መንግስትና ንኹን። ብሕጂ እውን ብዙሕ ነገራት መስርሓት ፖለቲካ ይስራሕ ኣሎ። ኣጆኻ ኣብርሃም ሓወይ፣ ኣጆኹም ደቂ ኤረይ፣ ኣጆኻ የድልየናን እዩ። ትንፈር ኣይትንፈር ምስ መንግስትናን ምስ ሃገርናን በቃ ምስ ህዝባዊ ግንባር 44 በቃ እዚ እቲ መርገፂ እዚ ክኸውን ኣለዎ። ሻዕብያ ክኸውን ኣለዎ። ኣሚንና ካብ ሓደ በቃ ሓደ ፈጣሪ ብሰማይ ንኣምር፣ ሓደ ፈጣሪ መንግስትናን ሃገርናን ኣንሕና እሳ እያ ናትና። ፈቲና ጸሊእና መንግስትናን ሃገርናን ህዝባዊ ግንባር ተተኻኻኢ ንውሉድ ወለዶ እናሃለ መንደላይ በፂሑ ዘሎ እዚ ህዝባዊ ግንባር ማለት ኣንሕና ከዓኒ ድቅይረና የለ፣ ድግልብጠና የለ፣ ድሓካና የለ። ቆርበትካ ተቐሊጥካዮ ካብ ስጋካ በቃ ኣንሕና ህዝባዊ ግንባር ንሕና ህዝቢ ኤርትራ ኢና። ኣንሕና ሰራዊትና ሓሽከት መንግስትና ተባዕ በቃ ተባዕ መሪሕነት ህዝባዊ ግንባር ካብ ክቡር ፕረዚደንት ኢሳያስ ኣፈወርቂ ስጋዕ ታሕቲ መንደላይ ኣብ ከብዲ ኣዲኡ ዘሎ ህዝቢ ኤርትራ ኤርትራውያን ኢና። ንሕና በቃ ኤርትራ ኢና ክንብል ኣለና። ንሕና ኤርትራውያን ኢና። ዓሌትካ ዶ ሃይማኖትካ ዶ ዓድኻ ዶ ገለመሌታት ዶ እዚ ንዓና ኣይመስል ኣይውክል። ኣብርሃም ሓወይ ኣብ ጀርመን ምስ ክንደይ ሕብረተሰብ ንነብር ኣለና። ሃይማኖት ደይብሉ ገለ ደይብሉ ኣብ ደንጎላ ደኣምን ኣብ ገለ ኣንሕና ጉዳይና ኣይኮነን። ኣብ ኣምላኽ ይእመኑ ጉዳይና ኣይኮነን። ኣብ ደንጎላ እመን ሰብ ጉዳይና ኣይኮነን። ኤርትራውያን 44 ነጥቢ ኣብዚ ማስ ሜድያ ንሪኦ ዘለና ንዓና ይመስልን እዩ። ሓንሳእ ንዮሱስ ዝፀርፉ፣ ሓንሳእ ንመሓመድ ዝፀርፉ፣ ሓንሳእ ንገለ ዝፀርፉ ጉዳይና ኣይኮነን። ኣንሕና ዝተፃረፉ ዝፃረፉ ንዓና ይመስልን እዩ። ኣንሕና ኤርትራውያን ዋላ ኣይእመኑ ንዓና እንታይ ይምልከተና? ኣብርሃም ንዓና እንታይ ይምልከተና? ኣንሕና ትምልከተና ኤርትራን ኤርትራውነትን ህዝባዊ ግንባር ሰማታትና ጀጋኑና። ዝደለየ ሰብ ይእመን ዘይደለየ ይክሓድ ንዓና ይምልከቱን። ኣንሕና ግን ንኣምነላ ሃገርና ክንሰግደላ ንኽእል፣ እሳ ምስ ትጣጥሓልና ክንፅልየልና ንኽእል፣ እሳ ሰላም ምስ ትረኽበልና። እዚ እቲ ሓቂ ከዓ ንፍተዎ ንፅላኣዮ ንዓና ይመስልን እዩ። ካሊእ ገሌኻ ንኣውራጃ ከምዚ ኢልካ ተጨሊፍካ፣ ገሌኻ ንሃይማኖት ከምዚ ጉዳይና ኣይኮነን። ሓፍ ኮፍ በሎ፣ ዓድና ንዕዘበኩም ኣለና። ወለዶ ኤርትራ ይዕዘበኩም ኣሎ። ናእሽቱ ኤርትራ ይዕዘቡ ኣለዉ። እቶም ንወልዶም ዘለና ይዕዘቡ ኣለዉ። ኣንሕና ግን በቃ ነቕ ደይትብል ዓንዲ ኤርትራ እያ ናትና። እዚኣ እያ ኣብርሃም ሓወይ፣ ኣብዚኣ ክዛዝመልካ። ኣጆኻ። Thank you ሳልማ ብዙሓት ሓፍቲ። ክመፅኦም ክሕብኡ ኣጆኹም። ዋጋ ጉዳይ Thank you ሳልማ። ሳልማ ናይ ብሓቂ መስግነኪ ብልበይ፣ ናይ ብሓቂ ክብሪ ዝግባኣኪ ንፍዕቲ ሂሲ ንባዕልሂ ዋዕሮኺ ኣብዚ ሚድያ ንባዕልሂ ፈትፈት ኣቢልክዮም። ኣብዚ ብዙሕ ትሰርሒ ንሃገር ንኤርትራ ነቲ ሃገራውነት ብዙሕ ኣበርኪትኪ ንባዕልሂ ብጣዕሚ ዝፈትወኪ። Thank you ናይ ብሓቂ ዓቢ ዘረባ ተዛሪብኪ። ኣነ ሃን ኩሉ ህዝቢ ኤርትራ ይምስግኖ በቃ ነቲ ድጋፍ ነቲ ኩሉ ሻዕ ስፖርት ትገብሩ ብጣዕሚ የመስግን። ብሓፂሩ ክብለኩም ይደሊ ኣብቲ ጉዳያት ናይ ጀርመን ሃ ኣብ ጎንኹም ኣለኹ፣ ክንሕዞም ኢና። ዝኾነ ጭብጢ ዘለኩም ዝኾነ ነገራት ናበይ ኣብፅሕዎ ኮረስፖንደንት ናይ ጀርመን ኣነ ኣለኹ ባዕለይ። እቲ ጉዳያት ናይ ጀርመን ባዕለይ ክመርሖ እየ። በቃ ዝኾነ ሃገራዊ ሓገዝ ዘድልዮ ናባይ ኮንታክት ግበሩ። ፀገም ዝበሃል የለን። ነሽነሻ ባዕለይ ኣለኹሉ ፅብዮ ኣለኹ። ቤት ፍርዲ ይሂድ በቃ ደስ ናበለኒ ናብቲ ቤት ፍርዲ ይመፅእ። ፀገም ዝበሃል የለን። Thank you ሳልማ ሓፍተይ። ተወዲሂን ሳሙኤል ዕድል ንኽቦ። ዋላ ሃባ ሓቢባና ኣብሽር ኣይከይድን እዩ በይነይ መዓንጡ ቤት ፍርዲ ሞ ሞይቱ ይከይድን እዩ። ሰብኣይ ተኮይኑ ይኺድ ብእውነት። ይሂድዎ። እወ ኣይከይድን እዩ። ክትርእዮ ኣለኻ ዝንህዳ ከምዚ ካልእ እንታይ ሽም እንዲ መሲልዎ ከም ስእልካ በቃ ማሕብኢ ካብ ፍርሒ ደኣ ክራዕ ደኣ ኣትይዎ ንዑ ዝረይለይ ንዑ ሕብኡ ንገለ እንድያ ታመልክት ኣይከይድን እዩ። ሰብኣይ እንተኮይኑ በቃ ይኺድ ንፅበዮ ኢና። ይሂድዎ ፅብዮ ኣለኹ። ኣነ ይፅበ ኣለኹ፣ ተሓጒሸ ኣለኹ። በቃ ፀገም ዝበሃል የለን። እዚ ዓደይ እዩ። ኣብዚ ዓብየ ተወሊደ ብቋንቋ ጀርመን ፅቡቅ ገይረ ኣብኡ ደሓን ኣብነት ክገብሮ እየ። ሰብ ኣዋል ኣብሽር። እንታይ What happened, ኣብርሃም? ነሽነሽ ደሓን ኦኬ። ሳሙኤል ናባሃያ። No, no, what happened? እንታይ ቤት ፍርዲ እያ? ግለጽ። ያ ኣርእስቲ ብዛዕባ ነሽነሽ ኢና ንዛረብ ዘለና። ነሽነሽ ቴፋው ኣብቲ ናቱ ዩቲዩብ ሓድሽ ቪድዮ ኣውሪዱ ኣሎ። ሕጂ መጀመርታ ኣነ እኮ ኣብቲ ናይ ሶሎ ገዛ ኢንተርቪው ነይሩኒ፣ ብዛዕባ ነሽነሽ መግለፂ ሂበ ብቋንቋ ጀርመን። ንስኻ ጀርመን ትርዳእ ሃማን ስማዓታ ቪድዮ። ሕጂ ኣነ እንታይ ኢለ፣ በቃ ነሽነሽ ከምዚ እቲ ናቱ ሚድያ ፕሮፓጋንዳ ሚድያ ናይ ብሪጌድ ንሓመዱ ከም ዝኾነ ክትምርመር ኣለዋ፣ ክትፍተሽ ኣለዋ ሓበሬታ ሂበ ነቲ ፖሊስ ናይ ጀርመን። ስለምንታይ ኣብ ጀርመን ኮ ተፈሊጣ ኣላ ሕጂ ከም ቴሮር ግሩፕ ሰሚዓ ትኸውን ሳሙኤል ሓወይ። ሕጂ እሱ ከዓ ኣብኡ ኢድ ከም ዘለዎ፣ ንዖም ፕሮፓጋንዳ ከም ዝሰርሕ፣ እቲ ናቶም ሰነ ሓሳብ ናብ ህዝቢ ከም ዘብፅሖ፣ ሓደ ዓቢ ፊገር ናይ ሚድያ ከም ዝኾነ፣ ዓቢ ሚድያ ከም ዘለዎ ኣብ ጀርመን ኣሎ። ሕጂ እሱ ናቶም ጎስካሲ እዩ፣ ኣባል ናቶም እዩ። ከምኡ ድማ ኣብ ዝኾነ ፌስቲቫል ከይዱ ይሰኣል፣ ቪድዮ ቀድሕ፣ ይዝርግሖ፣ ስፖርት ይገብሮም ንዖም። ከምዚ ኢለ ኣነ ተዛሪበ። ሕጂ እሱ በቃ ወፂኡ ክኸሰከ ንዓኻ፣ በቃ ኣፍካ ክትሕዘከ፣ ዝሓመቕካ ሰብ ኣብ ጀርመን ንስኻኻ፣ በቃ ክጠፍእ ኣለካ፣ ክንኣልየካ ኢና፣ ክነጥፍኣካ ኢና፣ ባዕለይ ኣነ ከመይ ገብሮ ይፈልጥ እየ ገለ ዶ ይፍክር ኣሎ። ሕጂ ኣነ ሃ እንታይ ይብል ኣለኹ፣ በቃ ክሰሰኒ ጽቤካ ኣለኹ። ኖ ኖ፣ ንስኻ እምበር እንታይ ኣነ ክሰሶ። ዝዛረብኩ ኣብኡ ክደግሞ እየ። እንታይ ኣነ ዝበልኩ ኣብኡ ክደግሞ እየ። ሓድሽ ነገር ኣብርሃም፣ ኣብርሃም ንስኻ ኢኻ ትኸሶ ሕጂ፣ ንስኻ ኢኻ ትኸሶ። ንስኻ ትፈልጥ እንዳ ሕጊ ናይ ጀርመን ትፈልጥ፣ ካብ ጀርመን ዓቢኻ ኣለኻ። ጃስት ኪድ ኣነ ከምዝን ከምዝን ኢለ ንናይ ጀርመን ሕጊ ክኽበር፣ ኣብ ጀርመን ሰላም ንክኸውን፣ ኣብ ጀርመን ስለ ዝዓበኹ እቲ ምዞም ቴሮሪስት ዝተሓባበር ዝነበረ ሰብ ከም ጀርመናዊ ሓላፍነት ከዓ ስለ ዘለካ ሓቢርካ ኣለኻ ንፖሊስ። ተረዲእካ ኣሎ። ሕጂ እዚ ሰብ እዚ ከዓ ንዓኻ ፍርሓካ ኣሎ፣ ሕጂ የፈራርሓካ ኣሎ። ሕጂ ንስኻ ትኸሶ። ሲሪየስ ኣብርሃም፣ ሕጂ ሎማዓንቲ እንታይ ቀዳም ድዩ ሎሚ? ቀዳም ሰርሑ እንዲዮም ፖሊስ ኣብ ጀርመን 24 ኣወርስ እዮም ጀርመን ዝኸፍትዎም። ኣብ ጀርመን ኩሉ ሻዕ ከይድካ ሪፖርት ግበር ኣብቲ እንዳ ጀርመን፣ እዝን እዝን ይሄለኩም ኢልካ፣ ትራንስሌት ክገብሩ እዮም ባዕላቶም። የፈራርሓን ኣሎ ሰብ እዚ ኢልካ ሪፖርት ግበር ስኻ ተቐዳዲምካ። That's it። እንታይ እዩ እሱ ክኸሰካ ንዓኻ ደኣ? ኬጂ ሬኮርድ እኮ ሒዘ ኢልኩም ምሳይ፣ እቲ ሬኮርድ ምሳይ ኣሎ ብምሉኡ። That's it። እሞ ንስኻ ሪኮርድ ሒዝካ ናብ ጀርመን ፖሊስ ንስኻ ኢኻ ትኸሶ እምበር እስቲ ኮነ ንዓኻ ትኸሰካ። ንዓኻ ይፈራርሓካ እንዲ ዘሎ ንስኻ ከም ሓደ ሲቲዝን ናይ ጀርመን ወዲ ዜጋ ሓላፍነትካ ጌርካ ኣለኻ። ነቶም ናይ ጀርመን ፖሊስ ተሓባቢርካዮም ኣለኻ። ማለት ኩላትና ከምኡ ንገብር ኣለና። ኣነ ንገዛ ኣርሰይ ናይ ጀርመን ኣብቲ ናይ ቡንድስ እንታይ እዮም ዝበሃሉ እቶም ናይ ካልስሮይ ዘለዉ እንታይ እዮም ዝበሃሉ? ቡንድስ ገሪክትስሆፍ ወይ ቡንድስ ኣንቫልትሻፍት። ናብኡ ኣብቲ ናቶም ትዊተር ኣነ ሕጂ ናይ ውፊ መራሒ ናይ ብርጌድ ንሓመዱ ምዃኑ ከም ዝኾነ ኣብ ጥቓ ጆን ብላክ እንዳተዛረበ ከላ ቪድዮ ላ ሰዲደሎም ኣሎ፣ ኣብኡ ጠቂዐሎም። ናይ ማርቲን ፕላውት ኤምባሲታት ናይ ኤርትራ ተንድሮ ተደሊኹም እምበር ኣብኡ ከድኩም ሰላማዊ ሰልፊ ትግበሩ ዝበላ ንሳ ሰዲደሎም ኣሎ። እዚ ናይ ኩላትና ሓላፍነት እዩ። ኣነ ኣብ ኣሜሪካ ኮይነ ከምኡ እገብር ኣለኹ፣ ንስኻ እሞ ከዓ ኣብ ጀርመን ተወለድካ ናይ ጀርመን ዜግነት ዘለካ ዋላ ይሃለወካ ኣይሃለወካ ሲ እዚ ናይ ኩሉ ኤርትራዊ ሓላፍነት እዩ። ናይ ዝኾነ ሰብ ሓላፍነት እዩ። ተረዲእካ ኣሎ? እዚኦም ኮ ስድነት ኮ እዩ ኣብርሃም። ከመይ ጌርካ ሓንቲ ኣደ ደቃ ሒዛ ባህላዊ ክዳና ተኸዲናስ ኣብ በዓላት ናይ ዓዳ ክትኸይድ ከላ ኣብ ኣፍ ደገ ጸኒሕኻ ብደንጎላን ብእምኒ ከተፈራርሓ ክትሃርማ? ስድነት ኮ እዩ እዚ። እዚ ኮ ከምዚ ኮ ይግበርን እዩ። ኣብ ካናዳ ርኢኻዮ ትኾንካ ሓደ ጸሊም ነቶም ከምኡ ዝገብሩ ዝነበሩ ዝገበሮም ርኢኻዮ ኣለኻ ኣብ ቶሮንቶ ብሓንቲ ኢዱ ስሒቡ ከይ ደፊኡ ውዲቕዎ ነቲ ናይ ብርጌድ ንሓመዱ። ከምኡ ይግበርን እዩ። ብሕልፊ እሞ ኣብዚ ኣሜሪካ እሞ ከዓኒሲ ምሽ ንጓል ኣንስተይቲ ነዲኻ ድዩ ገምታ ገለ ንዘይትፈልጣ ጓል ኣንስተይቲ ተደፊርካ ዝገብሩኻ ከም ዓሳ እንዳተኾቡ እዮም ድቐትሉኻ። ኣይግበርን እዩ ከምኡ። እዚኦም ስድታት እዮም ናይ ብሓቂ። ኣጸሊሎሞም፣ ኣዕቢዶሞም፣ ዳሕራይ መወዳእቱ ከዓኒ ንፈልጥ ኢና እኮ ከመይ ገይሮም ከም ዝጀመሩ። ትግራይ ስረኣ ምስ ፈትሐት፣ ብትንትን ምስ በለት፣ የለዋን የብላን ኢልና ኢና ምሂርናኩም ኢልና ክንምህሮም ክንድህሎም ምስ ጀመርና፣ እቲ ሓቂ ክንነግሮም ምስ ጀመርና፣ እዚኣቶም ከዓኒ ዘራያት ናይ ትግራይ ኮይኖም መፂኦምና። ተረዲእካ ኣሎ? ሕጂ እዚ ኖ ንስኻ ኢኻ ትኸሶ ኣብርሃም። ሕጂ ኣነ ከም ዝብለካ ዘሎ እሱ ይኮን እንታይ ትፅበዮ? ሕጂ ካብዚኣ ዕፁ ምስ በልካ ከይድካ ኤስ ባንካ ጌርካ ዲኻ ኣብቲ ሞተር ገለ ሒዝካ ኣለካ ሞተርካ ጌርካ ከይድካ ሪፖርት ግበር። ተረዲእካ ኣሎ ባለ ንዓይ ሰብ እዚ ከምዚ ከምዚ ኢሉ ፈራርሓን ኢልካ ሪፖርት ትገብር ተወዲኣ። They gonna take it serious። እዞም ሰባት እዚኣቶም እኮ ንጀርመን ፖሊስ እዮም ኢሜል ሰዲዶምሎም፣ ዋላ ቴሌፎን ደዊሎምሎም፣ ክነጥፍኣኩም ኢና ጀርመን ናይ ፖሊስ ኢሎሞም። ተረዲእካ ኣሎ? ሕጂ እዚ ኩሉ ዝገበርዎ ኣብ ሙሉእ ኣውሮጳ፣ ኣብ ጀርመን ዝገበርዎ፣ ኣብ ሽቱትጋርት ዝገበርዎ፣ ኣብ ጊሰን ዝገበርዎ፣ መካይን ዘንደድዎ፣ ዘይገበርዎ ነገር የለን። እዚኦም ሰባት እዚኣቶም እንታዎት ስለ ዝኾኑ እዮም? እዚኦም መን ስለ ዝኾኑ እዮም? ሕጂ ንሕና እንቋዕ እዚ ኣብፅሓና። እቲ ዘሕዝነካ ግን እንታይ ይመስለካ? ንዓና ኣሕዋትና ኣለውና ዓናጅል። ኣነ ንስኻ ኣብዚ ክንደይ ተዛሪብና ኢና ኣብርሃም፣ ክንደይ ተዛሪብና ኢና ኣብዚ ትዝክር ኢኻ? ኩሉ ሰብ ኩሉ ተዛሪቦም የለት፣ ዋላ ሳልማን የለት፣ ዋላ ኢሳያስ ኣፈወርቂ ክንደይ ተዛሪብናዮም ኢና። ግደፉ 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 ኢልናዮም። መንፋዓት መሲልዎም ንሕና ዶ መንግስቲ ክንግምጥል ኢና ገለ ኢሎም። በዓል ዶክተር ኣሰፋው፣ ዶክተር እዩ ዶክተር ኣሰፋ፣ እዚ ህዝባዊ ናዕቢ ኢልዎ። ነንስ ብደንጎላ ብእምኒ ጌርካ ኣብ ከተማ ምፍራሕ ንቆልዑት ሲ ህዝባዊ ናዕቢ። ተረዲእካ ኣሎ? ህዝባዊ ናዕቢ ተደሊኻ እቲ ውሽጢ ኤርትራ ዘሎ እዩ ህዝባዊ ናዕቢ ዘልዕል። እቲ ኣብ ደገ ኮንካ እንዳ ካልኦት ሃገራት ህዝባዊ ናዕቢ ኣይትገብርና። ርኢኻ? ስጋብ ክንደይ ከም ተላገጹሎም፣ ስጋብ ክንደይ ከም ተጻወቱሎም። ንዕና ከዓ ግደፉ ኢልናዮም፣ ግደፉ ኢልናዮም፣ ግደፉ ኢልናዮም። ምስ መዓብዮምና ሕጂ ነለካ ተሮሪስት ተባሂሎም ሓጎስ እዚ መን ኢኻ ትብሎ? እዚ መን ካራ እዮም ዝብሎ? እዚ መን እዩ መሽሙ እቲ ካራ ዝብሎ? ኣብርሃም? ዓወት ካራ። ዓወት ካራ፣ ዓወት ካራ ሕጂ ሃዲሙ ካብ ሃዲሙ ሰሚዐ። ሃዲሙ ካብ ጀርመን ናብ ታምሽሙ ኣትዩ ኣሎ፣ ናብ ዓዲ እንግሊዝ ኣትዩ ኣሎ። ኣበይ ክኣቱ? ዝኣቱ ዝሃድሞ ነገር የለን። ኣበይ ክኸይድ እዩ? ሕጂ ጀርመን ተሮሪዝም ተራኢሎሞም፣ ዴንማርክ ተሮሪዝም ተራኢሎሞም፣ ተወዲኡ እቲ ጉዳይ። ሙሉእ ኣውሮጳ፣ ዋላ ኣሜሪካ፣ ዋላ ካናዳ ከይተረፉ ኣውስትራልያ ነዞም ሰባት እዚኣቶም ተሮሪስት ጠሚቖም ሰጥ ለበጥ ከብሎም እዮም። መንፋዓት መሲሎም ኣሎ። ዋላ እቶም ገንዘብ ደዋፂኦም ክቆፅዖም። ሕጂ እንተ ደኣ ተሮሪዝም እስኻ ንሓደ ተሮሪዝም ገንዘብ ከፊልካ ኣዋፂኻ ተባሂሎም ኣብ ሽግር ክኣትዉ እዮም። ተረዲካ ኣሎ? ሕጂ ኣነ ኣብርሃም፣ እንታይ ኢኻ ክትገብር ዘለካ መስለካ? ሕሰበላ እዛ ዝብለካ ደሎ። ንዓኻ እዩ ደፈራርሓካ ደሎ። ንስኻ ሕጊ ኢኻ ኣኽቢርካ። ሓቂ? ንሱ ግን ንዓኻ የፈራርሓካ ኣሎ። ስለምንታይ ሕጊ ኣኽቢሩ ኣብርሃም? ስለምንታይ ምስ ፖሊስ ናይ ጀርመን ተሓባቢሩ? ስለምንታይ ሕጊ ናይ ጀርመን ኣኽቢሩ ኢሉ ንዓኻ የፈራርሓካ ኣሎ። እቲ ስለምንታይ? ተሮሪስት ስለ ዝኾነ ማለት እዩ። እዎ፣ እሱ እንታይ ደሊ ሕጂ ክሃድም ካብታ ጉዳይ ከም ከመይ ገለ ገይሩ ክሃድም እሞ? ኣይሃድምን እኮ። በቃ ወይ ንዓይ ክልክመኒ፣ ሕጂ ንዓይ ከም ገበነኛ ክገብረኒ። ከመይ ገይሩ እሞ ክገብረካ? እዚ ከምኡ ዝበሃል ነገር እኮ የለን ኣነ ኣብርሃም። ተሮሪስት ዘይኮንኩ ምስ ብሪጌድ ንሓመዱ ኣነ ውዒለ ይፈልጥ፣ ከይደየመ ይፈልጥ፣ በፂሐየመ ይፈልጥ። እሱ ኣብኡ ይውዕል፣ ምስኦም ይበልዕ፣ ምስኦም ይሰቲ። እስካብ ኣዲስ ኣበባ ከይዱ ምስኦም ኣብኡ ኣብ ኣዲስ ኣበባ ንስዕስዕ ርኢናዮ፣ ክስዕስዕ ርኢናዮ። ብራው ኣብታ ናይ ኣብኡ ላ ቪድዮ ኣላ እኮ ኣዲስ ኣበባ እንዳሳዕስዑ ከሎ። በቃ ምስም ሓለፍቲ ኮፍ ኢሉ ይበልዕ ነይሩ፣ ኣብ ሬስቶራንት ኮፍ ኢሉ ይበልዕ ምስም ሓለፍቲ። ሕጂ ወፂኡ እንታይ ይብል ኣሎ? ኣነ ኣባል ኣይኮንኩ፣ ወላ ሓንቲ ኢድ የብለይ ገለ ኢሉ ይሕሱ ኣሎ። እሞ እንታይ ደልዩ እዚ ሰብ? ኣነ ወፂአ እንታይ ኢለ ፈልጥ እየ። መልእኽቲ ሎማዓንቲ እኮ ሰዲደሉ ኣለኹ። ኣባኻ እንታይ ኢለ እታ ዝበልኳ ክደግማ እየ። በቃ ክደግማ እየ። ፖሊስ ከይደ ከማን ተኸሲሱኒ ክደግማ እየ። ግን ትስኻ ትብሎ ዘለኻ ከማን ጽቡቕ ሓሳብ ደስ ኢሉኒ። ኖ፣ ኖ፣ ኣብርሃም፣ ምናልባት ባዕለይ ከይደ ስለምንታይ ክወስዶ ትጽበ? ኖ፣ ኣብርሃም፣ ክነግረካ ኣነ። ሕጂ ጽቡቕ ኣለኻ። እወ፣ እወ። ኣይትጸበ። ንስኻ ሕጂ ፖሊስ ከድካ ሪፖርት ግበር። ንዓይ እዚ ሰብ እዚ ከምዝን ከምዝን ከምዚ ኢሉን የፈራርሓኒ ኣሎ ኢልካ ሪፖርት ትገብር። ዳትስ ኢት። ተወዲኣ እታ ነገር። ሕጂ ንሱ ምሽ ክኸሰካ በዚ ንዓኻ ደፈራርሓካን በቲ ናይ ብርጌድ ንሓመዱ ቴሮሪዝም ዝበሃሉ ብክልቲኡ ክልተ ገበን ኣለዎ ማለት እዩ። ብክልተ ክስ ኣለዎ። ተረዲእካ ኣሎ? ኣነ ጥራሕ ሕጂ ኣነ በዚ ዝርእዮ ዘለኹ ማለት እዩ። ሕጂ ኣብቲ ናይ ብርጌድ ንሓመዱ እቶም ሕጊ ዝፈልጡ እቶም ጀርመናውያን ከዓኒ፣ ንዓታቶም ሚድያ ዝዘርግሓሎም፣ ፕሮፓጋንዳ ዝገበረሎም ገለ ተባሂሉ እውን ገዛእ ርእሱ እዚ ካልእ ኣርባዕተ ሓሙሽተ ክስታት ክመጽእ ማለት እዩ። ተረዲእካ ኣሎ? ግን ንስኻ ሕጂ ኣብርሃም ኣብዚ መጺኻ ምዝራብ ኣይኮነን። ዳትስ ኢት። እዚኣ ሕጂ ምስ ዓጸኻያ ከይድካ ዳስ ሪፖርት ትገብር፣ ንዓይ ከምዝን ከምዝን እዩ፣ የፈራርሓኒ ኣሎ ኢልካ ሪፖርት ትገብር። እንታይ እንታይ ኣሎ ኸ? ኣፕዴት ግበረና እስከ። እንታይ ኢሎም ኣለዉ ጀርመን? ብጀካ እቲ መግለጺ እንታይ ገ ኣውፅኦም? ካልእ እንታይ ኣሎ? ሕጂ ዳ ወላ ሓንቲ ሓድሽ ዝወፀ የለን። ክንፅበ ኣለና ቁሩብ። ግን ክነግረኩም እየ። ኣነ ጠዋሊ ክሕብር እየ። ዝኾነ ነገር ኣሎ ተኮይኑ ክሕብር እየ። ፀገም የለን። በቃ ኣነ ኮረስፖንደንት እዩ። እቲ ጉዳይ ናይ ጀርመን ክመርሖ እየ ባዕለይ። በዓል ነሽነሻ ኣብዚ ብሕጊ ተኸይዶም ምስቲ ዓዲ ማለት ፀገም እኮ ምሳይ ኣይኮነን። ፀገም ጓል ይስሐቅ ሰሓበኒ ትብለካ ኣላ። ጓል ምስ ይስሐቅ። ሕጊ እዩ። ጓል ይስሐቅ ሽማ ተሓበኒ ትብለካ ኣላ። ወድሓን ሕጂ ክዓፅዋ ኣለኒ፣ ቆፀራ ኣለኒ። እወ። ከም ዝበልካዮ ከማን፣ ምስ ኩሉ ሰብ ከማን ከምኡ ይብለካ ኣሎ። ሪኢኻ ሕጂ መን እያ ሓንቲ ሓብትና ጎ ቱ ዘ ፖሊስ ትብለካ ኣላ። እወ፣ ምስ ናተይ ጠበቓ ክደዋወል እየ፣ ምስ ናተይ ጠበቓ ሕጂ ኣማን ክረኽቦ እየ። በቃ ምስ ጠበቓ ተዘራሪብና እንታይ ዝሓሸ፣ ምናልባሽ ኣማን ሓቅኻ ከይድካ ማለት ባዕልኻ ምዝራብ ይሓይሽ። ኦልሬዲ ኤርትራ ፓወር፣ ስምዓኒ፣ ኤርትራ ፓወር፣ ነብርሃም ኣሕዋቱ ኩሉ ኤርትራውያን እዮም ኣሕዋቶም። ስምዓኒ፣ ኣቡኡ ከመይ እዩ ምሂርዎ? ኣቡኡ ተጋዳላይ ዝነበረ ሓርበኛ እዩ ኣቡኡ። ተረዲእካ ኣሎ? ከም በዓል ስኻትኩም ጠስጣሳት ዝወለድኹም ኣይኮነን። ኣቡኡ ኩሉ ኤርትራዊ ኣሕዋትካ ኢሉ ምሂርዎ፣ ኣብርሃም ከዓ ከምኡ እዩ ዝፈልጥ። ኣብዚ ኢልኩም እንጂ ናይ ዓዲ ናይ ከባቢ ወዲ ከምዚ ስለ ዝኾንካ ነዚኦም ደቂ ዓድኻ ፍቶ ገለመለ ከምኡ ዝበሃል ነገራት የለን። ተረዲእካ ኣሎ? ሕጂ ኣነ ኣብርሃም ናይ ብሓቂ እየ ሪስፔክት ዝገብሮ። ናይ ብሓቂ እየ ሪስፔክት ዝገብሮ። ንምንታይ ኣብርሃም ምስለካ ንስኻ ኣብዚ ጀርመን ኢኻ ዓቢኻ ንኾነ ኤርትራዊ ከም ሓውኻ ኢኻ ትቆጽር። ዳትስ ኢት። መንግስቲ ኤርትራ ኸኣ ከምኡ እዩ ዝፈልጥ። እዞም መንእሰያት እውን ከምኡ እዮም ተመልሚሎም ኣብ ሳዋ ከይዶም ምስ ኩሉ ብሄራት ከምቲ ብቀዳማይ ተዛረብናዮ ኣብ ቪድዮ ሰቒልካዮ ኣላ። ከምቲ ብቀዳማይ ዝበልናዮ ምስ ኩሉ ብሄራት መታን ንክላለዩ እዞም መንእሰያት ኣብ ሳዋ ዓመት ክልተ ዓመት ይገብሩ። ኣሕዋትና እንድዮም ንሳቶም። እቶም ኣብ ሳዋ ምስኻትኩም ዝነበሩ እኮ ኣሕዋትኩም እዮም። እንታይ ወዲ ዓድኻ ጥራሕ ድዩ ንዓኻ ሓውኻ? ወዲ ከባቢኻ እዩ ሓውኻ? ናይ ብሓቂ በዓለገታት ኢኹም ንስኻትኩም፣ ስድታት ኢኹም። እዚ ኣይዋጻእኩምን እዩ። ርኢኻ? እቲ ክፍኣት ናትኩም ኣምላኽ ብቴሮሪዝም ኣቕጺዑኩም ኣሎ። ብዓዲ ዓድኻ ተኣኻኺብኩም፣ ዘይወዲ ዓድኹም ዝኾነ ሰብ፣ ዘይወዲ ዓድኹም ዝኾነ ሰብ ኣገሊልኩም ብደንጎላ ብእምኒ እንዲኹም ክትሃርምዎ ሓሲብኩም፣ ነዛ ባንዴራ ኤርትራ ብድም፣ ብቃልስን መስዋእትን ደምን ኣሕዋትኩምን ኣሕዋትናን ኤርትራውያን ኣሕዋትና ንኹላትና ዝመጸት ባንዴራ ፈንፊንኩም፣ ነታ ኣብ ግዜ ፌደሬሽን ድዩ ዋላ ኤርትራ ኣብ ትሕቲ ዩናይትድ ኔሽን ከላ ዩናይትድ ኔሽን ዝተኸቡልና ባንዴራ ንዓኣ ከም ባንዴራ ኤርትራ ጌርኩም ንህዝብኹም ተጉህዩ፣ ተሕርቑ፣ ንጸላእትና ተሐጉሱ መሲልኩም ዘይገበርኩሞ ነገር እኮ የለን ንስኻትኩም። ኣብ መወዳእታ ኸኣ እንታይ ካርማ ዝበሃል ነገር ኣሎ። ኢድ ጸናሒት እግሪ ሸናሒት። እንታይ እግሪ ሸንዳሕኩም ኣላ ሕጂ። ኣክንዲ ንስኻትኩም ምስ ኣሕዋትኩም ኤርትራውያን እሂን ምሂን ተባሂልኩም እንታይ እዩ ሽግር ዘሎ፣ እንታይ ክግበር ኣለዎ፣ እንታይ ኢና ተጋጊና፣ መንግስቲ እንታይ ተጋግዩ ኢልኩም ኣክንዲ ምስ ኤርትራውያን ኣሕዋትኩም እሂን ምሂን ትበሃሉ፣ ምስ ጸላእቲ ኮንኩም መኺርኩም፣ ኣሃ፣ ጸላኢ ኸኣ ተጻዊቶምልኩም፣ ተጻዊቶምልኩም ጽቡቅ ገይሮም፣ ከም ቆልዓ ተጻዊቶምልኩም። ሕጂ እንታይ ይብልኹም ኣለዉ ተጋሩ? እስኹም ሰብኡት ኣይኮንኩምን። ከምኡ ኢኻ። ሓደ ሰብ ንመሬት እንዳቦኡ ንሕዋቱ እንተ ደኣ ጠሊሙ ዝኣምኖ ሰብ ወላ ሓደ ሰብ የለን። ተጋሩ ንሰምዐን ከሎ ናተን ደቂ ኣንስትዮ እንታይ ይብላኹም? ኩለን ተጋሩ እዚኦም ብርጌድ ንሓመዱ ሰብኡት ኣይኮንኩምን። ንሕዋትኩም ነዴታትኩም ብደንጎላ ዝሃረምኩም ሲ ንዓና ንተጋሩ ጸላእትናስ ጸላእትኹም ድኹም ዋላ ጎረቤትኩምስ እንታይ ክትቆጽሩና ኢኹም ኢለን ከዓኒ ፈንፊናናኹም። እዚ ካብ መጀመርያ ክትሓስብሉ ነይርኩም፣ ተጻዊቶምልኩም። ሕጂ እውን ኣነ ክነግረኩም፣ ሕጂ እውን እንታይ ዝበሃል ናይ ትግርኛ ዘረባ ኣሎ፣ ክምብል በለ እምበር ኣይተኻዕወን። ሕጂ ንስኻትኩም ንፉዓት ተደኣ ኾንኩም፣ ንሕና ንፈልጦ ነገር የለን፣ ሕጊ እውን ኣይንፈልጥን ኢና፣ ኣጋይሽ ኢና ኣብዚ ስደት፣ ቋንቋ እውን ኣይንፈልጥን ኢና። ንዓና ኣብዚ ሽግር ዘእተውና፣ እቶም ኣብ ሽግር ዘእተውኹም ነቶም መራሕቲ እዮም ዝብሉ፣ ከም በዓል ዶክተር ኣሰፋው፣ ከም በዓል እዚ በረኸት እስቲፋኖስ ዝበሃል ኣብዚ ዋሽንግተን ዲሲ ዝቕመጥ ሕጊ ዝተምሃረ ሰብ፣ ከም በዓልቲ ኣስተምሃር ትበሃል ኣብ ሽወደን ትቕመጥ፣ ከም በዓልቲ ኣብ ቫኔሳ ፀሃየ፣ ከም በዓልቲ ሃብቶም ዮሃንስ ኣብ ዓዲ እንግሊዝ፣ ንሱ እውን ኢንተርቪው ዝገበረሎም ምስ ድምፂ ኣሜሪካ። መጀመርያ ግዜ ትጋገዩ ኣለኹም ኣይበለኩምን። ኣብ ሓዊ መታን ክእትወኩም፣ እዞም መንእሰያት እዚኣቶም ብሽግር ብባሕሪ መፂኦም ዶ ገለምታት ኢሎም ንዓኻትኩም ኣብ ሽግር እትዮምኹም። ከምዚ ክገብሩ ሲ ሓቆም እዮም። ብሽግር ስለ ዝመፁ፣ ብባሕሪ ስለ ዝመፁ፣ ብደዘርቲ ስለ ዝመፁ፣ ኩላ ሰብ እንድያም ብባሕሪ ብደዘርቲ ገይራ መፅያ። ንዓኻትኩም ግን ኣዝማደይ ኣዝማደይ ኢሎም፣ ከባቢ ከባቢ ኢሎም ኣብ ሽግር እትዮምኹም። ንስኻትኩም ተሰዲድኩም ዘለኹም ንነብስኹም ክትኮኑ፣ ስድራኹም ትሕግዙ፣ ካብኡ ሓሊፉ ከዓኒ ሓዳርኩም ጌርኩም ደቅኹም ክትዕብዩ፣ ካብኡ ሓሊፉ ከዓ ንሃገርኩም ንህዝብኹም ትኾኑ ማለት እዩ። ሕጂ ኣይትብልዑ ትስእቱ ይኾንኩም። ተረዲእኩም ኣሎ? ኣነ ሕጂ ናይ ብሓቂ እየ ሓዚነ ዘለኹ። ኣብርሃም ንዓይ ዓርከይ ኣብ ስዊዘርላንድ ሓደ 10 ዓመት ገለ ተኣሲሩ። ተረዲእካ ኣሎ? ማለት ብገለ ታምሽሙ እዩ ተኣሲሩ። ሕጂ ሰብ ምዃኑ ስኢኑ። ብመርፍእን ወዲ መርፍእን ገይሮም ኣጸሊሎም፣ ኻላስ ታምሽሙ ገይሮሞ። ሰብ ከም ጸልእ ገይሮሞ። ንሕዋቱ ጸሊኡ፣ ንዝኾነ ኤርትራዊ ጸሊኡ፣ ደገ ደገ ጥራሕ ብል። ሕጂ ኣብ ሽግርኹም ኣቲኹም ዘለኹም መንፍዓት ከይመስለኩም። ከምዚ ቃልሲ እንድዩ፣ ቃልሲ ሰብ ይስዋእ፣ ንቃልሲ ሰብ ዋጋ ይኸፍል፣ ይእሰር፣ ይመውት፣ ገለመለ። እንታይ ኣብ ቤት ማእሰርቲ ናይ ኣውሮጳ በሊኻ ብመርፍእ ወዲ መርፍእን ዕቢዶምሲ፣ ናይ ምንታይ ቃልስኻ ከምኡ ትኸውን? እንታይ ኣፍሪኻ? ሕጂ እቲ ሰብ ዘይርድኦ ኮይኑ እምበር፣ ኣብርሃም ነዊሕ ሰሪሕሉ እዚ። ምኽንያቱ ኣብዚ ዝዓበየ እዩ ንዓኻ መጀመርታ ሕጊ ናይዚ ዓዲ ከምዚ፣ ከምዚ፣ ከምዚ ትግበር፣ ከምዚ ትግበር፣ መሰል ኣለካ፣ ከምዚ፣ ከምዚ ይብለካ። እዚኦም ግን ንኣብርሃም ንዕቆም ነይሮም ትማል። ክላስ ኸዳ እንታይ እዩ ኣብዚ ዝዓብየኻ? ኣብርሃም ግን ማራ እዩ ስማርት። ኣቱም ሰባት ቋንቋ ከማን ሪእዎም ማዕረ ክንደይ መሊኽዎ ኣሎ ኣብዚ ኮይኑ። ብትግርኛ ገለ ጌርካ ንዑ ተሽክዖ ኣይተሽክዖን ኢኻን። ሕጂ እቲ ኤርትራዊ ይሸክዕን እዩ። ኣብ ድኽደ ከይዱ ዋላ ኣብ ዝወለድ ኣይሸክዕን እዩ። ኣብርሃም ከኣ ኢልኩም እዩ ትማል። ኣነሲ ንዓይ ክተሽክዕኒ ትግርኛ ኣይክእልን እዩ፣ ቋንቋ ከምዚ ይክእልን ኢልኩም ክሳሕ ኣይትገብሩ ኢልኩም። ትኽእል ኢኻ ኣብርሃም፣ ማራ ኢኻ ትኽእል። ትኽእል ኢኻ በቃ ሕጂ ፈሊጥካዮ። ስለዚ ትላገጹ ነይርኩም ኣብርሃም፣ ሕጊ ከምዚ እዩ ግደፉ ብለኩም ነይሩ። ኣታ ሕጊ ከምዚ እዩ፣ ኣብዚ ዓዲ ከምዚ ሰብ ኣይህረምን እዩ። ክልቱ ተቃዋሚ ድሕር ተቃዋሚ ጸግም የለን። እሶም እኳ ዋላ ተዋሂብካ እኳ ዴሞክራሲ ከምዚ ሰላማዊ ሰልፊ ክትገብር ተዋሂብካ፣ ግን ሰብ ቅተል ድበለካ የለን። እዚ ከዓ ናይ ብሓቂ ክርኢና ኢና በዓል ጊሰን ተኻይደ ኣብርሃም ነዊሕ ተዛሪብካ ኣለኻ። ክንደይ ተማጒትካ ኣሎ፣ ክንደይ ኣታ ኣይዋፅን እዩ ግደፉ ገለ ኢልካ ብዙሕ ሰሪሕካ ኣለኻ። ሕጂ ከዓ ንሪኢ ኣለና፣ ሕጂ ኣርእይዎም ኣለዉ። ፅቡቅ ኣይኮነን። ኣብዚኣ ክቡር ሕጂ ሽምካ ዮናስ እዩ ነይሩ ምሽ? ኖ፣ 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 ናተይ ናይ ሃብቶም ክራር ምሻ ፈሊጠካ ኣለኹ፣ ፈሊጠካ ኣለኹ። ሽምካ ረሲዐ፣ ሶሪ። ናይ እስያስ እያ ትብል ነይራ፣ እዛ ናተይ ሽመይ እዚኣ ነይራ። ኦኬ፣ እስያስ ሓወይ፣ ስምዓኒ፣ ሕጂ ትዛረቦ ዘለኻ ልክዕ እዩ፣ ነዊሕ ሰሪሕናሉ ኢና። ምሳኻ ከማን ተዛሪብና ነርና፣ ትዝክር ተኮይንካ፣ ብዛዕባ ጊሰን ምስ ተዛረብኩ፣ ኣብቲ ናትካ ቲክቶክ ላይፍ ወፂኻ ናተይ ስእሊ ጌርካ ትዛረብ ነርካ፣ ሽዑ መፂኻ ከማን ንዛረቦም ንምዕዶም ነርና። ሕጂ ግን ናበይና በፂሕና ዘለና? ሕጂ ኦረዲ እቶም መንግስቲ ጀርመን ስጉምቲ ስለ ዝገበሩ፣ ንበዓል እዚኦም 17 ሓለፍቲ፣ ላዕለዎት ሓለፍቲ ዝበሃሉ ናይ ብሪጌድ ንሓመዱ ኣትዮሞም እዮም እኮ ራትስያ ገይሮም ኣብ ጀርመን። ሪኢኻዮ ኣብ ዜና። ሕጂ ሾን ኦረዲ ዶንግዮም ባዕሎም የሰምዑን ርእሶም ተሃሪሞም ኣለዉ። ሕጂ ኸዓ ነሽነሽ ሓደ ከምቲኦም በቃ ካብቲኦም ኣብዚ ሚድያ ፍሉጣት በቃ ንዖም ኢሎም ዝጉስጉሱ፣ ንዖም ዝድግፉ፣ ብሚድያ ስራሕ ገይሮም ዝሕግዝዎም ሰብ ከም ዝኾነ እየ ገሊፀ። ኣብዚ ተጋግየ ድየ? ኣብቲ ናይ ነሽነሽ ንዛረብ እስኪ። ነሽነሽ ከመይ ትሪኦ እስኻ? ምስኦም እንታይ ርክብ ኣሎ? እንታይ ጌጋ ምንቅስቃስ? ዝበሃል ኣብርሃም ጌጋ ዝበሃል የብልካን። ኩሉ ሰብ ዋላ እቶም ደንበ ዕንክሊል ዘለዉ ይፈልጡኻ እዮም። ጌጋ የብልካን ኣብርሃም። ምክንያቱ ንስኻ ግደፉ ኢኻ ትብል ነርካ። በዓል ሰልጠነ፣ ንበዓል ውፉይ፣ ንበዓል ገለ መልታት፣ ንዞም ኩሎም በዓል ጆን ብላክ ገብሮ ጌጋ እዩ ኢልካ ትብል ነርካ። እዚ ነሽነሽ ዝበሃል ከዓ ሕሱር ወላ ሓንቲ ክሳይ ይብሉ። እዚ ከዓ ነብርሃም ዋ፣ ንመን ክትከስስ? ነብርሃም ክትዋርድ? ኣብርሃም ኣብዚ ዓዲ ተወለደ። ኣንታ እታ ዩቱቡ እንዲ ክዕጸው ደሊ ሕጂ ሰዓት እንዲ ኣኺላ ኣብርሃም። ምዛ ኣብ ጀርመን ድብላ ኣለዉ ሕጂ ሰዓት እንዲ ኣኺላ። ነብርሃም ክትንክፍሲ ወዲ ጀርመን እኳ እዩ። ወዲ ጀርመን እዋ፣ ኣብኡ ደሓብየ ነብርሃም ከምዚ ክብል ነሽነሽ ብጣዕሚ ርኢና ኢና። ትማል ኣብ ኣዲስ ኣበባ እንታይ ገይሩ፣ ካሜራን ገለን ገይሩ፣ ንዞም ግብረ ሽበራ እንታይ ገብር ነይሩ፣ ኩሉ ሰብ ርእይዎ እዩ። እዋ፣ እንታይ ገይሩ? ከምታ ቀደሙ ማዕረይ ክሳይ ናብ ለፍታ ክሳይ ዶ ይብልዕ። ስለዚ ኣብርሃም ከዓ ዋላ ሓንቲ ሕማቅ ኣይተዛረብካን። እዚኣ ገይርዋ ኣሎ ተዛሪብዋ ኣሎ ከዓ ክኣትዋ እዩ ባዕሉ ክስሕና። ሕጂ ደይትንከፍ ተንክዩ ኣብርሃም ሲ መንእሰያት ዩቱብ ኣለካ እኮ ኣብርሃም፣ ሕማቅ ነገር ኣይትስስን ኢኻ። በዚ ኣጋጣሚ ከዓ ዩቱብ ኣለዎ ኣብርሃም ኣዕብዩ። ኣነ ክንደይ መዓልቲ ጎዝጒዘ የለ ሳፖርት ግበሮ። ምክንያቱ ንኩሉ እዩ ድቕበል ኣብርሃም፣ ንኩሉ እዩ ድምህር። ቀሊል ከይመስለኩም። ንበዓል ነሽነሽ ክትርእዩ ክትሓድሩ እንታይ ገባራ እዩ ነሽነሽ? ዩቱብ እኳ ክትኸፍት ትኽእል ኢኻ፣ ትጥቀመሉ ግን ንሰባት ከተቃትል፣ በቃ ሰባት ክተባልዕ ኣይኮንካን ትገብር። ዩቱብ ተጠቀመሉ ኦኬ። ንምንታይ ግን ንጎስጓስ ሰብ ክቐተል ክበኣስ? ኣብርሃም ከምኡ ይሰርሕ ዘሎ ሰብ ኣብርሃም ሰብ ዩቱብ ኣለዎ። ነዚ ዩቱቡ ግን ብግቡእ እዩ ዝጥቀመሉ ብርሃን። ኣብ ጀርመን ዝተኻየደ ከምዚ ተጋጢሙ ከምዚ ኮይኑ ከምዚ ግበሩ እናበለ ንኩሉ እዩ ድምህረሉ። ስለዚ ኣብርሃም ተዛረብክያ ዘረባ ኩሉ ክስታይ እዩ። እዚ ነሽነሽ ኢልዎ ኣሎ ግን ንዓኻ ሕጂ ኩሉ እቲ ሃገራዊ ከማን ክሰርሕ ኣለዎ። እዚ ሰብ እዚ ኣብ ሕጊ ክበፅሕ ኣለዎ። ምስዚ ዝካየድ ዘሎ ከዓ ቀንዲ ግብረ ሽበራ ናይ ዩቱብ ዝሰርሕ ከዓ ነሽነሽ እዩ። በቃ ጌጋ ዝበሃል የብልካ። ስለዚ እቲ ቋንቋ ከዓ ቴንክ ዩ ኣብሪማ ሓወይ። ናይዚኦም ከዓ ንሰምዕ ድሓን ብስነ ሓሳብ። ቴንክ ዩ ድሓን ምሳና ኣብዛ ኮፍ በል። ቴንክ ዩ ዝሓወይ፣ ፅቡቅ ርእይቶ ሂብካ። ናብ ዳይሞንድ። ቆሪፈ ኣለኹ ሕጂ። ቴንክ ዩ ኢሱ ሓወይ፣ ፅቡቅ ተዛሪብካ። እንታይ መስለካ፣ መዓልታ ዝኣኸለት ኣንጭዋስ ኣፍንጫ ድሙ ትነክስ ብልዎ። ሓቂ እዚ ሰብ እዚ ከዓ መዓልታ ኣኺላ ናይ ምውዳእ መዓልቱ ስለ ዝኣኸለት እዚ ኩሉ ዘዕገርግር ዘሎ። ተረዲእካ ኣብርሃም? ኣብርሃም ኩሉ ግዜ ዝኾነ ኤርትራዊ ዝኾነ ንሃገሩ ንህዝቡን ዝጉስጉስ እንተ ደኣ ኮይኑ፣ ብሃገሩን ብህዝቡን ፅቡቅ ዝዛረብ እንተ ደኣ ኮይኑ፣ ከምዚ ንዓኻ ዝገብሩኻ እዮም ክገብሩ ዝደልዩ ማለት እዩ። ንዓኻ ከዓ ማንም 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 ከውደቐካ፣ ንዓኻ ደውደቐካ ሓደ እግዚኣብሔር ኣምላኽ ድሕ ከውደቐካ ደልዩ፣ እግዚኣብሔር የውደቐካ፣ እግዚኣብሔር የጥፍኣካ። እዚኣቶም ሲ ንባዕሎም ድመሽመሹ ብናይ ትግራይን ጥሕሎ ገለመለን ከይዶም ዝመሽመሹ ሓንጎሎም ተጋሰስዎም ተጋሩ ሲ ከመይ ገይሮም ነብርሃም ከውድቑ መፂኦም፣ ኣብ መንጎ ኤርትራውያን መፂኦም ነብርሃም ከውድቑ ኢሎም ዝሓስቡ? እዚ ኣይሕሰብን እዩ። ነንዶ ነብርሃም ንስኻ ፅቡቅ ትሳተፍ፣ ፅቡቅ ኣብ ከምዚ ሜድያታት ኮንካ ፅቡቅ ጌርካ ትዛረብ፣ ገፅካ ከፊትካ ትዛረብ። ነቲ ገፁ ዘይከፍት ሰብ ከማን፣ ነቲ ገፁ ዘይከፍት ሰብ ከማን ሲ ከውድቕዎስ ዓቕሚ የብሎም ክነግረኩም ማለት እዩ። ንህዝቢ ኤርትራ ማለት እዩ፣ ብፍላይ ንህዝቢ ኤርትራ ማለት እዩ። ሓንቲ ነገር ከዓ ክነግሮም ኣብዚኣ ሰብ ብዙሕ ከሎ ማለት እዩ። ኣቱም ብህዝቢ ኣኮለጉዛይ ትሽቅጡ ዘለኹም ማለት እዩ። እቲ ህዝቢ ኣኮለጉዛይ ጅግና እዩ፣ ጅግና እዩ እቲ ህዝቢ ኣኮለጉዛይ። ኣኮለጉዛይ እታ ናህና ናህና እያ። ብህዝቢ ኣኮለጉዛይ እንዳበልኩም ነቲ ህዝቢ ኣኮለጉዛይ ኣይተፅልእዎ። ሓሰውቲ። ቀዳማይ ነገር ንሕና ኣውራጃታት ገለመለ ኣይንፈለጥን እንዲና። ንሕና ደቂ ከምዚና ደቂ ከምዚና እንዳበልኩም ነቲ ህዝቢ ናህና፣ ነቲ ናህና ህዝቢ ናህና ወለዶ ናይ ኤርትራ ምሳና ዘሎ ወዲ መሬትና ከተፅልእዎ ኢልኩም ትሓስቡ ዘለኹም እዚ ተሪፍኩም ኣለኹም። ቀዳማይ ነገር ነሽነሽ ከዓ ነሽነሽ ነሽነሽ ቀዳማይ ነገር ሰብ ሓሪሳ ጠኒሳ እንዳበልካ ከምዚ ዓንቶይ ዝበለካ ኣብርሃም ሓወይ፣ ምስ ደቂ ኣንስትዮ እናኸድካ እቲ ግዜ ሕልፎ፣ ሓሪሳ ጠኒሳ መዓልታ ዶ ተፋቲሖም ዶ ተቢሎም ዶ እናበልካ ከምኡ ጌርካ እቲ ናትካ ሚድያ ተጠቐመሉ እምበር እዚ ናይ ኤርትራ ፖለቲካ ንዓኻ ፍፁም ተኽእሎ የብልካን፣ ዓቕሚ የብልካን ናይ ኤርትራ ፖለቲካ ክትዛረብ። ንስኻ ናይ ኤርትራ ፖለቲካ ክዛረብ እዚ ፍፁም ዓቕሚ የብሉን እዚ ማለት እዩ። ሕጂ ኣብርሃም ሓወይ ንሕና ኩሉ ግዜ ትፈልጥ ኢኻ። ኣነ ብፍላይ ብናተይ ክዛረብ እንተ ደኣ ኮይነ ናይ ካልእ ሰብ ሓቂ ብናተይ ክዛረብ መጀመርያ ብውልቀይ ምዛረብ እየ ዝፈቱ ኣነ። ኣብ ጎንኻ ኣለኹ ማለት ኣብ ጎንኻ ኩሉ ግዜ ብታሕቲ ኮይነ እከታተለካ። ንዓኻ ከዓኒ ቀደም ቀደም ሕጂ እኳ ትግርኛ መሊኽካ ፅቡቅ ትዛረብ ዘለኻ፣ ሓደ ሓደ ትግርኛ ክሓፅረካ ከሎ መፂኦም ኣብዚ ከሽካዕልሉልካን ክፃወቱልካን ከለዉ ከም ኤርትራውያን ተመሲሎም ኣነ ኣብ ጎንኻ ዝነበርኩ ኣውርዶም ኣደይ። ዳይሞንድ ክብረተይ እንዲሂ ከም ሽምኪ ዳይሞንድ እንዲሂ ብጣዕሚ ንፍዕቲ፣ ብጣዕሚ በላሕ፣ ኩሉ ሻዕ መፂኺ ኣብዚ ትነጥፊ ትሕግዚ በቃ ሓቂ ትዛረቢ። ግን ትሪኦ ኣለኺ በቃ ኣብዚ ሚድያ ቁሩብ ናብ ቅድሚት ተሰጒምካ ቁሩብ በቃ ቁም ነገር ክትዛረብ ተመፂኻ ብፅቡቅ ትሰርሕ ተሪኦምካ በቃ ከምዚ ኢሎም ክሃርሙኻ ይደልዩ፣ በቃ ከጥፍኡኻ ይደልዩ። በቃ ኣነ እንታይ ገይረ ነሽነሽ? ስርሐይ ይሰርሕ ኣለኹ፣ ናተይ ዜናታት የምፅእ፣ ብዛዕባ ዓለም ይምህር፣ ብዛዕባ ኩሉ እየ ይዛረብ። ኣነ ኣብዚ ናተይ ቲክቶክ ተሪእክዮ ዩቲዩብ ዳርጋ ገዲፈዮ ነይረ፣ ሕጂ ናብኡ ተመሊሰ። ግን እቲ ናይ ብሪጌድ ንሓመዱ ካብ መጀመርታ ይቃወሞ ነይረ በቲ መሰረት ሕጊ ናይዚ ዓዲ። ተረዲእኪ? ኣብዚ ተወሊደ ዓብየ፣ እንታይ ክብሎም ወፅየ? ንፉዓት ብራቮ ቀፅልዎ። እንታይ ዓይነት ሰብ እየ? ስለምንታይ እዩ ሕሱ? እቲ ሓቂ ይነግሮም ነይረ። እዚ ዓዲ ሕጊ እዩ፣ ክትእሰር ኢኹም፣ ፀገም ክመፃኩም እዩ፣ ደው ኣብልዎ። ፖሊስ ይህረምን እዩ፣ ሰብ ይህረምን እዩ። እቲኦም ህግደፍ ሃማን ከም ድላዮም ፌስቲቫል ክገብሩ ይኽእሉ እዮም። ማይኑንግስፍራይሃይት ኣሎ ኣብዛ ዓዲ፣ ፈዛምሉንግስፍራይሃይት ኣሎ፣ ዝተፈላለየ ሕጊ ኣሎ እኮ። ነጊርናዮም ቀደም፣ ሕጂ ባዕሎም ወፂኦም እቲ ንሕና ዝበልናዮ ይደግምዎ ኣለዉ። ሰልጠነ ሓለፈ ግዜ ወፂኡ ከምኡ ይብል ነይሩ ንባዕሉ። ናፃ እዮም ብሕጊ ገለ ይብል ነይሩ። ሕጂ ክንደይ ሰብ ሞይቱ፣ ክንደይ ሰብ ሰንኪሉ፣ ክንደይ ሰብ ዓይኑ ስኢኑ፣ ክንደይ ሰብ ተኣሲሩ። ሕጂ ወፂኡ በቃ ኣብዚ ዓዲ ሕጊ ኣሎ፣ ህግደፍ ከም ድላዮም ክእከቡ ይኽእሉ እዮም ይብለኩም። ክንደይ ሰብ ምስ ሞተ፣ ክንደይ ሰብ ምስ ጠፍአ ከምኡ ወፂኡ ይዛረብ። በቃ ንዕኡ ወላ ሓንቲ ጉዳይ ኣይኮነን። ሰብ ይመውት፣ ሰብ ዓይኑ ይስእን፣ ሰልጠነ ገንዘቡ እዩ ዝደሊ። በቃ ናቱ ዩቲዩብ ክትዓቢ ገንዘብ ክእክብ እዩ ዝደሊ እዚ ሰብ። ካልእ ዕላማ ይብሉን እኮ። እዚና ንብሎም ዘለና ነዚኦም ሰባት። ነሽነሽ ክንዲ ተረዲእዎ፣ እቲ ናተይ መልእኽቲ ተረዲእዎ ወሰኑ ይሕዝ፣ ምሳይ ይኸላለኽ። እሞ ፅቡቕ ክሰሰኒ ፅብዮ ኣለኹ በቃ። ያ፣ እንታይ ድመሲልካ? ቴንክ ዩ እሱ ማዕረይ፣ ቴንክ ዩ እሱ ዓይነይ። እንታይ ድመሲልካ ኣብርሃም ሓወይ? ድሓር እዚኣ ሕፅር ከብለሎም እዚኦም ኣሕዋትና ክፅበይ ስለ ዘለዎ ማለት እዩ። ቀዳማይ ነገር ኣብርሃም ሲ እንድዒ በቃ ኣብርሃም ከምቲ ሽምካ እንድዩ፣ ከምቲ ሽምካ ኣብርሃም ክነግረካ ማለት እዩ። እልፊ በዓል እዚኦም ነሽነሽ ወዲ ነሽነሽ መፂኦም ንዓኻ እንታይ ሽሙ ክገብሩኻ? ዋቲ ህዝቢ ኤርትራ ከዓ፣ ህዝቢ ኤርትራ እኮ ትፈልጦ ኢኻ ብሓድነቱ። ከምዚ ዓይነት ንዓኻ ከውድቑ እንተ ደኣ መፂኦም፣ ንዓኻ ከውርዱ እንተ ደኣ መፂኦም፣ እቲ ህዝቢ ባዕሉ ባዕሉ ክቁሽሙ ዶም ኣባኻ ከይበፅሕ ማለት እዩ። ካልኣይ ነገር ሕጊ ናይ ጀርመን ፍለጥዎ ኖንዶም ኣብርሃም ኣብዚ ተወሊዱ ዝዓበየ፣ ብንእስነቱ ኣብዚ ካብ ተወሊዱ ዝዓበየ ሲ ንሕና ከማን ድሓር ድመፃና ንሕጊ ናይ ጀርመን ከም ፃዕዳ ኢድና ኢና ንፈልጦ፣ ከም ፃዕዳ ኢድና ኢና ንፈልጦ። ሕጊ ናይ ጀርመን ክትፈልጡ ዘለኩም ማለት እዩ። ሕጂ ሕጊ ካብኡ ተምሃሩ ንስኹም። ንመን ኢኹም ሕጊ ክትነግርዎ? ንስኹም ሕጊ እንታይ ትፈልጡ? ሕጊ ናይ ውዕጊን ፈሊጥኩም ሒዝኩም መፂኹም ኣብዚ ንሰብ ኣይትፃወትሉ። እቲ ሕጊ ናይ ጀርመን እንታይ ይብል? እንታይ ቀስ ብቀስ እዮም ዝሰርሑ። ልክዕ ከምዛ ባባ ኢሱ ዝበላ ኣካይዳና ኣካይዳ ባጎቤ እዩ ዝብልዋ ዝበላ። እዚኦም ከዓ ናይ ጀርመን ሕጊ ከዓ ልክዕ ኣካይዶም ኣካይዳ ባጎቤ እያ። ይዕዘቡኻ ይዕዘቡኻ ይዕዘቡኻ፣ ዓመት ዓመት 2 ዓመት ምስ ወሰደ ኣብቲኣ መትከልካ ኣብታ በቃ ኣብታ ክገብሩዋ ዝግብኦም ማንም ማንም ድሕር ዘብሎም ኢለን። ጠበቃ ግበር ወላ ገለ ግበር ብዘየገድስ ማለት እዩ። ኢድካ እንድሕር ተባላሻ ፀኒሓ ብሕግኻ ብገበን ኣብዚ ስኒ ክነግረኩም ማለት እዩ። ኣብርሃም ብዓብዩ ይፈልጦ እዩ ማለት እዩ፣ ካባይ ስለ ኣፍልጦ ዘለዎ ማለት እዩ። ኣብዚ ነንዶ ከምዚ ዓይነት ገበናት ጌርካ ናይ ቲኬት ከይከፈልካ፣ ናይ ትሬኒንግ ክትከይድ ቲኬት ተደይከፈልካ ክልተ ሰለስተ መዓልቲ ኣብ ዓብዪ ገበን ኣብ ፀሊም ኢኻ ትኣቱ፣ ኣብ ፀሊም ኢኻ ትኣቱ። እዋ ክትፈልጡ ኣለኩም ኣቱም ህዝቢ። ሕጂ ነቲ ንስኻትኩም ቀዳማይ ነገር ምስ ኣብርሃም ዲኹም ክትማኸሩ ዝግባኣኩም ነይሩ። ከም ዝተገበርና ከመይ ይሕሸና፣ ከም ዝተገበርና ኣብርሃም ከመይ ይሕሸና፣ እስኻ ኢኻ ሕጊ ትፈልጦ ኢልኩም ክትማኸሩ እንዲ ሕሾ ነይሩኩም። ምስ ኣብርሃም ተኻሲምኩም፣ ምስ ኣብርሃም ተጋጭኹም ደዋፅኣኩም ከይመስለኩም። እዋ ባዕሉ ጠጠው ክብል እዩ፣ ጠጠው ባዕሉ ክብል ተረዲእኩም። ንሕና ኣብ ጎኑ ምስኡ ኣለና። ንሕና ኣባታ ንፈልጣ ናይ ሕግታት ኣብ ጎኑ ምስኡ ክንከውን ኢና። ነብርሃም ትትንክፎ ኩላትና ኢድና ሓፍ ከነብላ፣ ንሃገራዊ ኩልኻ ማለት እዩ። ንሃገረይ ስለ ዝበለ እዩ ዝቕጥቀጥ ዘሎ፣ ንሃገረይ ንመሬተይ ንሰራዊተይ ስለ ዝበለ እዩ ዝቕጥቀጥ ዘሎ፣ ኣነ ኤርትራዊ እየ ስለ ዝበለ እዩ ዝቕጥቀጥ ዘሎ። ኩላካ ሃገራዊ ኣብ ጎኒ ኣብርሃም። ኣብቲ ዩቱብ ከይድካ ይዕብዮ፣ ኣብቲ ዩቱብ ከይድና ክንዕብየልና ከምዛ ኢሱ ሓውና ዝበላ ማለት እዩ። ንዕብዮ ኣብ ጎኒ ኣብርሃም ንኩላና፣ ኩላና ካብ ሎሚ ጀሚርና ንዕብዮ። ሕጂ እንታይ ኣሎ መሲልካ? እስኻ ነሽነሽ ኣይትፈልጦን ኢኻ። ነሽነሽ ንሕና ጽቡቅ ጌርና ንፈልጦ። ኣነ ባዕለይ ኣብ ጀርመን ኣለኹ። ጀርመን ነሽነሽ ክኸይድ ከሎ እንታይ ዓይነት መንገዲ ይኸይድ ነይሩ ንሕና ጽቡቅ ጌርና ኢና ንፈልጦ። ነሽነሽ ሓደ ካብቶም ደናጉሉ ሒዙ ዝድርቢ ዝነበረ ኣብ ፈስቲቫል 2023 ኣብ 2022 ዝመፀ ኣብ ጊሰን ደናጉሉን በትርን ሒዙ ክጠፍኡ ኣለዎም ኢሉ ዝዛረብ ዝነበረ ሓደ ካብኦም እዩ። ድሕር ዘይትፈልጦ ኮይንካ ኣይፈልጦን እየ ኢልካ ተዛረብ። ሕጂ እዚ ዝዝረብ ዘሎ ናይ ነሽነሽ ኣብ ውሽጢ ጀርመን ኣሎ። ኣብ ጀርመን ከዓ ቴሮሪስት ተባሂሎም ኣለዉ። ፈቲኻ ፀሊእካ እዚኣ ሕዝዋ። ነሽነሽ ኣይፈልጥን እየ ክትብለኒ ከለኻ ንዓይሲ እንታይ ክገብር ኣዲስ ኣበባ ከይዱ? ትማል ትማልስ እንታይ ክገብር ኣዲስ ኣበባ ከይዱ? ካሜራ ሒዙ ኣብኡ ኮይኑ ዝሰኣል ነይሩ። ወሪድና ኣለና ኢሉ ዶ ዝዛረብ ነይሩ? መፂና ኣለና ዶ ብል ነይሩ? እንታይ ኮይኑ ብርጌድ ንሓመዱ ደይኮን? ካብቶም ቀንዲ ኣሸበርቲ ከማንሱ፣ ካብቶም ቀንዲ ቀዳሞት። ሕጂ እዚ ምስሉይነት ዓይነት ዘረባታት ክንገድፎ ኣለና። እቲ ሓቂ ትዛረብ ድሕሪ ኮይንካ ብሓቂ ተዛረብ። ዘይትፈልጦ እንድሕሪ ኮይንካ ካብ ብዛዕባ ዘይትፈልጦ ነገራት ከዓ ኣይትዛረብ። ትም ትብል ትወርድ። ጽቡቅ ጌርና ኢና ንፈልጦ ንሕና ባዕልና ብኣካል ኣለና። ስጋብ ኣብ ባንሆቫትን ኣብ ካልእ ንኸይዱ ሓበሬታታት ድህብ ሓሳዊ ለኽባጥ ዘይምልከቶ ጉዳይ ኣትዩ ዝዛረብ ይብል። እንታይ ዓይነት ስራሕ ይሰርሕ፣ እንታይ ዓይነት ዘረባታት ይዘርብ ጽቡቅ ጌርና ንፈልጦ ኢና። ማዕረ ክንደይ ሰባት ጉድኣት ከም ዘውርድ ጽቡቅ ጌርና ኢና ንፈልጦ። ሕጂ ንዓና ብላዕሊ ኮይንኩም ኣይትዛረቡና። ተተሸኺልዋ ከዓ ሽኽል በል። ወላ ስቲን ደሃያ ዘይኣቱ። ኣጆኻ ኣብርሃም፣ ኣብ ጎንኻ ኣለና ንሕና። ኣብ ልዕሌኻ ዝመጽእ ጽልዋታት ኩላህና ኣብዚ ስለ ዘለና ጸገም ዘለዎ ኣይኮነን። ንሕና ንሃገርና ንህዝብና እንዳ እምበር ብዛዕባ ምንም ሰብ ንሕና ህዝቢ ከነጥፍእ ኢልና ተበጊስና ኣይንፈልጥን። ግደፉ ኢልና ኢና። ትገብርዎ ዘለኹም ጽቡቕ ነገር ኣይኮነን። ንዑ ምስ ኣሕዋትኩም ግደፉ፣ ትጋገዩ ኣለኹም፣ ትጋገዩ ኣለኹም ተባሂሎም እዮም እዞም ሰባት እዚኦም። ካብኡ ሰፈረ ግን ብደናጉል እዮም ክቐትሉና መጺኦም። ኣብ ዝረኸቡና ባንዴራና ጌርና እንድሕሪ ኬድና ባንዴራ ተኸዲኑ እዚ ህግደፍ ኢሎም ዘይኮኑን ኣብ ልዕሌና ጽልዋታት ዝገብርዎ ዝነበሩ። እዚ ሰብ እኳ ባእሲ ጠፊእዎ ኣይኮነን፣ ግን ዓዲ ሕጊ ዘለዎ ቦታ ስለ ዘለና ብሕጊ ክንከይድ ስለ ዘለና ዳ ኢና ስኢልና ተጸሚምና ንኸይድ ዘለና ስጋብ ሕጂ ስቲል እምበር ኣብ ልዕሌና ክንደይ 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 ሽግር ዘይረኸብናዮ ሽግራት ኣሎ። ብዙሕ ሽግር ኢና ረኺብና እኮ። ደርፊ እንድሕሪ ሰሚዕካ ደርፊ ናይ እዚ ህግደፍ እዩ፣ ደርፊ ክሰምዕ የብሉን፣ ከምዚ ክገብር የብሉን እንዳተባህለ ዝዝረብ ዘሎ ዘረባታት ብበዓል ነሽነሽ ይኹን ዋላ ብዛዕባ ካልእ ሰዓብቶም ኣብዚ ዘለዉ ብዙሕ ነገር ኢና ንፈልጥ። ሕጂ ተንኪዩ ኣብርሂሞ፣ ኣጆኻ። እዞም ተሮሪስት ሲ እንታይ ኣብዚ መፂኦም እንታይ ክብሉካ ትሓስብ ኣለካ ንስኻ? እሶም ኮ ይከላኸሉ እዮም ዘለዉ፣ ነብሶም እዮም ዝከላኸሉ ዘለዉ። ሕጂ ሰዓቱ ስለ ዝኣኸለ ግን፣ ሰዓቱ ስለ ዝኣኸለ ቀንዲ ቀንዲ በዓል ነሽነሽ ዘለውዎ ቀንዲ እቶም ኣቃጠርቲ ኣጆኹም ምሳኹም ኢና ዘለና፣ ኤርትራዊ ክጠፍእ ኣለዎ፣ ኤርትራዊ ዝበሃል ሲ ዘርኡ ክጠፍእ ኣለዎ ዝብሉ በዓል ነሽነሽን ከባቢኣን እዮም። ሕጂ ንሕና እቲ መንገዲ ተኸፊትልና ኣሎ። ንሕና ሲ እንታይ ክንገብር ከም ዘለና ጥራይ ኢና ኣብዚኣ ኢህን ንባል። ተረዲኩምኒ? እቶም ትማሊ ክቐትሉኻ ዝመፁ፣ እቶም ይዕኑድ ናይ ህግደፍ ወይ ከዓ ናይ ህዝባዊ ግንባር ኤርትራዊ ዝበሃል ካብ ደርፉ ካብ ክብርታቱ ብምሉእ ክጠፍእ ኣለዎ ዝብሉ እሶም እዮም፣ በዓል ነሽነሽ እዮም። ስለዚ እቲ ሰዓታት ኣኺሉ እዩ። ንሕና ኢና እኮ ንገብሮ። ፖሊስ ተረዲካኒ? ፖሊስ ኣይኮነን ክደልዮም፣ ንሕና ኢና ንደልዮም። ፖሊስ ኣይኮነን ዝደልዮም ኣንቱም ሰባት፣ ንሕና ኢና ንደልዮም። ንሕና ኢና ደለይቲ ሲ ንሕና ኢና። ንሕና ክነረካ ኣብ ዘለዎ ክነረካ እዞም ኣናፁ ኣብ ጉድጓድ ኣትየን ዘለዋ ምውፃእ ጥራይ እዩ ሕጂ ስራሕና። ካብቲ ጉድጓድ ኣውፂእኻ ምርካብ ጥራይ። ምክንያቱ ዘርኢ ኤርትራ ክጠፍእ ኣለዎ ኢሎም ቃልዕ ዝተዛረብዎ ኤርትራዊ ዝበሃል ክፈሪ የብሉን። ኤርትራዊ ዝበሃል ኣብ ፅልኢ ናይ ጎረባብትና ዝተመስረተ ኢሎም ፅልኢ ዝዘርኡ እዚኦም እዮም። ስለዚ ንተሮሪስት ሲ ከመይ ጌርኩም ድሕሪ ሕጂ ሰላም ዝገርመኩም ስጋብ ኩነታት ትሓልፍ ምስኦም ከማን ከይትሰኣሉ። ምክንያቱ እንታይ እዮም ክገብሩ መሲልካ ሕጂ ንዓሻይ ንሰ ኢሎም ምሳኻ ክሰኣሉ ክእሉ እዮም። ስለዚ ንተሮሪስት ሰላም ኣይትብሎን ኢኻ። ተሮሪስት ተሮሪስት እዩ። ምክንያቱ የሕዋትና ዝኸሰርና ኣቦታትና የሕዋትና ጀጋኑ ክነረካ እስኻ ዕድለኛ ኮንካ ሲ ንዛረብ ኣለና። የሕዋትና ግን ወደይ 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 እንዳበላ ኣዴታትና ተቐቢለን ሬሳ ተቐቢለን ንኤርትራ ብኻራ ክነረካ ብኻራ ሲ የሕዋትና ተዘልዚሎም እዮም። ዓገብ ዝበለ ኣሎ ድዩ ሽዑ ግዜ እቲ? ኣጆኹም ቀጽልዎ። ሂግደፍ ባርያ ኣውዲቕኩም ኣለኹም። ከም ዘይሰብ ከ ቆጺሮምና። በራዩሲ ኣውዲቕኩም ኣለኹም ክበሃል ከሎስ ንሕና እንስሳ ዲና? ስለዚ የሕዋት እዚ ንሕና ሓቂ ኢና ንዛረብ ዘለና። ኣብዚኣ መፂኡ ለባም ለባም ፃወት ኣብዚኣ ተልዩ ሰብ ብለኩም ኣለኹ። ኣነ ከም ካሊእ ዝሪኦ። ምክንያቱ እዚኦም ተሮሪስት ክገርመካ ኣነ ንሕልፈት ክፍረዱ እየ ዝደሊ። ንሕልፈት ንዕድሚኦም ኣብ ፀልማት ኣብ ሓንቲ ገዛ ተዓፅዮም ሕልፈት ክፍረዱ እየ ዝደሊ። ምክንያቱ ንኤርትራዊ ቀቲሎሞ እዮም። ህፃናት ገርመካ ህፃናት ቆልዑ ሲ ቤት ትምህርቲ ከይከዱ ፈሪሖም ኣብ ገዝኦም ተዓፅውሉ ግዜ ኣሎ። ኣይንኸይድናን እዚኦም ተሮሪስትስ ከይቀትሉና ዝበሉ ሲ ክንደይ ግደፎም እቶም ኤርትራውያን ጀርመን ጀርመን ባዕሎም ሲ ኣይንኸይድና ትምህርቲ ዝበሉ ኣለዉ። ስለዚ ነፋሒቶ ነፋሒቶ ገርመካ ኣብ ዝኾነ ሕብሪ እዩ ዝቕይር። ሕጂ ሕብሪ ቀይሮም ክመፁ እዮም፣ ግን እቲ ሰብ ኣይቅየርኒ፣ ክዳን ግን ክቕይር ይኽእል እዩ። ስለዚ ኣሕዋት ካብ ሕጂ ይኖ ንሕና ስራሕና ንግበር፣ ስራሕና ንግበር። ኣብዚኣ ዘረባ ደይኮነ ሕጂ ፖሊስ ጀርመን ዓለም ተሮሪስት መስኪራ ኣላ። ስለዚ መለለይ ኣለና፣ ስእልታት ኣለና፣ ቪድዮታት ኣለና፣ ነረክቦ ተወዲያ። ቀዳማይ ነሽነሺ፣ ቀዳማይ ነሽነሽ ኣነ ወታደር እየ ኢሉ ንኣዲስ ኣበባ ዝኸደ ተሮሪስት ነሽነሽ እዩ። ስለዚ ነሽነሽ ንዓኻ ክኸሰካ ብጉምጣል እኳ እዩ ዘሎ እንቱም ሰባት። ተሮሪስትስ ክኸሰካ ንዓኻ ኣብርሃም። ስለዚ ገሪሙኒ እኮ ወዲ ገራም ሓወይ፣ ገሪሙኒ እኮ። እወ ክገርመካ የብሉ። ምክንያቱ እንታይ መሲልካ ክገርመካ የብሉ። እቲ ሰዓት ስለ ዝኣኸለ ክዛረብ ጥራይ ዝኽእል ዝገብሮ ነገር ክልክመኒ የለን። ደልዩ። እንታይ ደልዩ? እወ፣ ክልክመካ ስለ ዝደለየ። እወ፣ ምስኡ ኣነ ክልክመካ ክጸድፍ። ስለ ዝደለየ። እወ፣ ምስኡ ክጸድፍ፣ ያ። ንሕና ምሳኹም ኢና ዓገብ ንብል ነርና ኢኻ ትብሎ ነቲ ፖሊስ። ንሕና ሲ እዚ ዓዲ ሕጊ እዩ፣ እስኻትኩም ከዓ ስደተኛ ኢኹም። ስደተኛ ከዓ ክነረካ ሰሪሑ እዩ ንገዝኡ ዝኸይድ። ካብ ስርሑ ንገዝኡ፣ ካብ ገዝኡ ከዓ ንስርሑ። ሕጊ ኣሎ ብዚ ዓዲ። መጀመርያ ክንኣቱ ከለና ሲ ሕጊ ናይቲ ዓዲ ኢኻ ተጽንዕ። ካብ ሰዓት 10 ደቅስ ተባሂልካ ትድቅስ፣ ተስእ እንተተባሂልካ ትተስእ። እሱ እዩ። እዚኦም ግን ፖሊስ ጀርመን እኮ ገርመካ፣ ህዝቢ ጀርመን እኮ ንዓና ደንጊጾም ኣይኮኑን። ንዓና ደንጊጾም ኣይኮኑን ሕጂ ዝኣስርዎም ዘለዉ። ግፍዒ ስለ ዝገበሩ፣ ሰባት ስለ ዝቀተሉ፣ ሰባት ፖሊስ ስለ ዝሃረሙ፣ መካይን ስለ ደቃፀሉ፣ ስለ ዝረኣይዎም ቴሮሪስት ኢሎም። ስለዚ ካብዚኣ ትዓቢ የለን። ንሕና ጭብጥታት ኣለና፣ ጭብጥታት ከዓ ነረክብ። ሓጉዝና ምስ ብለው ንሓግዞም። ተወዲያ። ወዲ ሓትነይ ዶ ሓወይ ዶ ከምኡ ዝበሃል የለን። ኣነ ብዓይኒ ፖለቲካ ነቲ ሰብ ክማርኮ ኣለኒ። ተረዲካኒ? ፈትሸኻ ዝቕተል እንተኮይኑ ይቀትሎ። ተረዲካኒ? ዝርሸን እንተኮይኑ ይርሽኖ፣ ሰላማዊ እንተኮይኑ ከዓ ይገድፎ። ተወዲያ። ሕጂ እዞም ምሩኻት እዚኦም ከዓ፣ እዚኦም ቴሮሪስት እዚኦም ከዓ ንረክቦም። ይሕዋት ኣጆኹም ኣይትፍርሑ። ዋላ ሓንቲ ንሕና ክነረካ ስለ ህዝብና ስለ መሬትና፣ ተረዲካኒ? ስለ ኤርትራውነት ኣነ ይመውት እየ። ስለዚ ብገዛ ርእሶም ሃገር ዝቀየሩ ሰባት ንሕና ከዓ ኣብዚኣ ዘለና ኤርትራውያን ካብ ሕጂ እኖ ለባም ለባም ምፅዋት የለን። ንሕና ክሲ ጥራይ ነቕርብ። እቲ ዘሎ ቪድዮታት ኣርክብ ንፖሊስ። ፖሊስ ሓጉዝና ምሽ ብለው፣ እረዩልና ምሽ ብለው ኣረክቦም። ካብዚኣ ንላዕሊ እንታይ ኣላ? ስለዚ የቐኒየለይ ኣብርሃም ሓወይ። ቴንክ ዩ። ዝኾነ ሕጂ እንታይ ኣለዎ መሲልካ ኣብርሃም ዓርከይ፣ ሰሚዐዮ እንዲ ኣነ ከምዚ ከፈራርሓካ ሕጂ ከምዚ ኣንጭዋ ደገሲ እንታይ ዝበሃሎ ምስላ መሲልካ ኣብርሃም ዓርከይ? ኣንጭዋ ናይ ደገ ኣንጭዋሲ ንናይ ገዛ ኣንጭዋ ተባረራ ወይ ተፈራርሓ፣ ተረዲኻኒ? ሕጂ መጀመርታ እዚ ሰብ እዚ ነሽነሽ ብግልፂ መራሒ ወይ ከዓ ጎስጓሲ ናይ ቴሮሪስት እዩ፣ ናይ ግብረ ሽበራ እዩ። ግብረ ሽበራ እዩ። እንታይ ደፍርሕ ነገር ኣሎ? ደሕፍር የለ፣ ደፍርሕ የብሉ። ብግልፂ ሲ እዚ ንሳቶም ዝገብርዎ ዝነበሩ ናይ ሽበራ ጎስጓስ ኩሉ ጭብጥታት ኣሎ ኣብቲ ሚድያ ናቱ፣ ኣብ ካልእ ከይከድና። ሕጂ እዚኦም ሰባት እዚኣቶም ሕጂ ረእይዎም በብእዋኑ እዚኦም ሸፋቱ እዮም። በቃ እዚኦም እኮ ሓደ ጉጅለ፣ ሓደ ጠቕላል ጉጅለ በብወገኖም ናቶም ድህብዎ ካራክተር ኣሎ። ሕጂ ንኣብነት ሕጂ ከምቲ ዓንተቢ ዝበልካዮ ሲ እንታይ ኢሉ ብቐዳማይ ሰልጠነ እንታይ ኢሉ? በቃ ንሕና እኮ ህግደፍ መሰል ኣለዎም ዳስ ክገብሩ፣ ኣብ ዳስ ክስዕስዑ፣ ከምዚ ክገብሩ። ሕጂ እንታይ ማለት እዩ መሲልካ? እዚኣቶም ናይ ህዝቢ ይኮኑን። እዚኦም በቃ ኮነ ኢሎም ናይ ህዝቢ ኤርትራ ድሌትን ናይ ህዝቢ ኤርትራ ህይወትን ንምብራስ እዩ። ሕጂ ንሕና ብኸመይ ነዚኦም ክነዕንዎም ኣለና መሲልካ? በቃ ሕጂ ዓለም ፈሊጣቶም እያ፣ ቴሮሪስት እዮም። ሕጂ እዚ ኣገባብ እዚ ንሕና ከመይ ኢና ንጥቀመሉ እንድሕር ኢልካ፣ ንሕና ክንውደብ ኣለና መጀመርታ። ተረዲኻኒ? ክንውደብ ኣለና። ንምንታይ ሕጂ ሕግታት ሲ ንኩላህና ማዕረ እዩ። ኣብዚ ግን እንታይ እዮም ዝደልዩ ዘለዉ? ፖሊስ ዝደልይዎ ዘለዉ እንታይ እዩ? ምትሕብባር ካባና ደልዩ ኣለዉ። ሕጂ እቲ ምትሕብባር ካባና ንኣብነት ሕጂ ከምዚኣ ሕጂ ነሽነሽ እዚኣ ኢልካ ዘሎ ንባዕላ እዚኣ ንሕና ኣብ ጎንኻ ኣለና። ምክንያቱ እዚ ምፍርራሕ እዚ ቴሮሪስት ይኹን ንሱ፣ እዚ ሰብ እዚ ነቲ ንሱ ዝፈጸሞ ናይ ሽበራ ገበን ንዕኡ ንምክልኻል እዩ። ስለዚ ሕጂ ንሕና እንታይ ክንገብር ኣለና? እዚኦም በቃ ብሕጋዊ መንገዲ ዝቐርብሉ፣ ብሕጋዊ መንገዲ ዝተሓዝሉ ነገራት ጥራሕ ኢና ክንፈጥር ዘለና። ምክንያቱ እዚኦም ፈራሓት እዮም፣ ሓሰውቲ እዮም፣ ጃጀውቲ እዮም። ርኢኻ ኣለኻ ኣብርሃም ዓርከይ፣ ሓንቲ ነገር የብሎምን። ንዓይ ክሰሱኒ እኮ ኢለ እዮም። እዚኦም ሲ ተራእዩ እዚ ገና ገና ወዳን ጓላን ከነምፃ ኢና። ንዓይ እንዶ ክሰሱኒ ከርእየኩም ኣነ። እንታይ ዳ ድምፅኻ ጠፊኡ? ሕጂ እንታይ እዚ? እዚ ኣሕዋትካ እንዳቀተልካ፣ ሓውኻ እንዳቀተልካ፣ በቃ ሓርነት ከምፃልካ እየ እንዳበልካ ድኽየት፣ እዚ ናይ ቴሮሪስት እዩ፣ ናይ ግብረ ሽበራ ስራሕ እዩ።